ራባሳ ፕራዲካት ራዳ ሰላባሽ ላባስ ሰማይ ዝመኸረልና ምኽርለሎም አንተ እግዚአብሔር ይመስገን ሰማይና አና ዘዳሎ በረከት አለሎም አንተ እግዚአብሔር ይመስገን በዘይ ምክልካል ክነውርደሉ ንኽእል ኃይሊ ጸሎት ይባሃል እግዚአብሔር ይመስገን ከምዚሉ ከየባተሁ ክጽልዩ ተዛሪብ እግዚአብሔር ይመስገን ከየቋረጽኩም ጸልዩ ዘይቋርጽ በረከት ዘይቋርጽ ሰላም ዘይቋርጽ ሕይወት ዘይቋርጽ ናብራ ካብ ሰብ ደይኮነ ካብ ጎይታ ክልቀቅ ኢሎም ምሸት እግዚአብሔር ይመስገን አይኑና ረአየ ጸላኢ እዝኑ እንዳሰምዐ ጸላኢ ለማ አንቲና ተይናትኩም ነገር ክልቀቅ እግዚአብሔር ይመስገን ሪካዶ ቴሌፕራዲካ ትራላባሳ ሪምፖሳታ ያላባሴክላ ተሰማሚና ክንጽልይና ለማ አንተ ሰማይ አብዝሎ ምሳና ለማ አንተ እቶም ከይረአዩ ዘአምኑ ብፁዓን እዮም ይሉ ሰማይ ከም ተመዝገብና በእምነት ክነስተውሎ ይግባአና ሰማይ ከም ዘአተና ናይ ዘለዓለም ሕይወት ከም ዝረኸብና በእምነት ነስተውዕል እግዚአብሔር ይመስገን ሎሚ ድማ በእምነት ጸሊና በእምነት ክንቀበሊና እግዚአብሔር ይመስገን ዝለመነ ይረክብ ዘኳዓኳኸ ይኽፈተሉ እግዚአብሔር ይመስገን እዚ ፍቃድ አምላኽ ቅዱሳን እዚ ፍቃድ ጎይታ እግዚአብሔር ይመስገን ነቲ ዘይረአ አምላኽ ከም ዝረአ ጌርካ ምጽዋዕ ንዓለም እሽነት ሩፓሳታ ካያላ ቫጅላ ፕራዲካ ትራዶ ሴሌፕሬዴ ሼሌፕሮዶ ሳላ ፕራዲካ እንዳራራባን ሬምፕሬንዴ ዜምፕሮዶ ሼሌፕራዲካ ትራላባ ሶሪላ ቫሽላ ብራዶሳ ንጹሕ መንፈስ ተመስገን በሎ ቅዱስ መንፈስ ተመስገን በሎ ሕያው መንፈስ ተመስገን በሎ ጻድቅ መንፈስ ተመስገን በሎ አብዚ መጽየለሁ ከመስግነከ ነትዘይረአ ከም ዝረአ ጌርኩም ጸውዕዎ ኣብ ልብኹም ጸውዕዎ እግዚአብሔር ይመስገን ጴጥሮስ ከምዚ ኢልዎ ጴጥሮስ ተፍቅረኒ ዲኻ ኢልዎ ጴጥሮስ ደርሆ ኸይነቅዖ ኸሎ ሰለስተ ግዜ ክትክሕደኒ ኢኻ ክብሎ ኸሎ ኧረ ጐይታ ኣነስ ኣይክሕደካኒ ኢልዎ ይብለካ ኣለኹ በዛ ለይቲ እዚኣ ክትክሕደኒ ኢኻ ኢልዎ ገና ከይክሓደ ኾነ ኢልዎ ገና ጎይታ ገና ኸለና ይዝፈልጠና ቅዱሳን ገና ልብና ይፈልጦ እዩ ገና እቱይ ናብኡ ምሰንቀልና ገና ንጎይታ ደሊና ምስ መጸና ገና ጎይታ ኢልና ምስ መጸና ሪባዞም ፕራዲካትና እቲ ልብን ኩላሊትን ዝምርምር አምላኽ እቲ ልብን ኩላሊትን ዝፈልጥ አምላኽ ገና ይፈልጠና ቅዱሳን ገና ኣብ ልብኩም ዘሎ ይፈልጦ ገና ሐሳብኩም ዘሎ ይፈልጦ ናይ ሰብ ምስክር የድልዮን ጎይታ ናይ ማንም ምስክር የድልዮን ጎይታ ሎሚ አምላኽ አቦ ጎይታና ኢየሱስ ኣብ ማእከልና እዩ ሪቫዞ ራዲካት ራላባሳ ስለዚ ጴጥሮስ ከምኡ ኢልዎ ኸሎ ጴጥሮስ ምስካ ሓዶ ንዕና ይበሉ ንኸይድ ኢሎ ጎይታ ታሪኹ ተወዲኡ ኸይድ እዩ መይቲ እዩ ኣኽቲሙ እቲ ታሪኽ ንዕናይ ናብቲ ናይ ቀደም ስራሕና ንኸይድ ናብ ምግፋፍ ኣሳ ኢሉ በይኑ ከይኣኽሎ ምስኡ ድማ ለኪሞ ኸይዱ ማለት ዚባላባዣላባሶም ፕራዲካት ራዳሳታያ ጎይታ ግን እዙ ከም ዝገብሮ ስለ ዝፈለጸ ገና ኸሎውን ኢልዎ ስለ ዝነበረ ከይኮነ ኸሎ ነግረኩም ኣለኹ ምስ ኮነ ከይተኣምኑ ስለ ዝበለ ጎይታ ከይኮነ ኸሎ ገና ኸሎ ነጊርዎ ስለ ዝነበረ ምስ ከደውን ከምጾ ምስ ከደ እቲ ናይ ምሕረት ጎይታ እቲ ናይ ፍቕሪ ጎይታ እቲ ናይ ምሕረት ጎይታ ኣብታ ዘለዎ መጺዎ
እንዳፈለጠ ይጸውዕዎ ካብታ ዘለዎ ስፍራ ፈለማ ክጽውዖ ከሎ ገፋፍ ሰብ ክገብረካ ኢሉ ይጸውዕዎ ገፋፍ ኣሳይ ኮንካን ገፋፍ ሰብ ክገብረካ ኢሉ ይጸውዕዎ ጎይታ ይፈልጠና ይቅዱሳን ጎይታ ኣብ ውሽጥና ይፈልጠና ገና ይፈልጠና ሪቫዞ ብራዲካ ትራዳሳታ ያላባሳ ልብና ነፍስስ እግዚአብሔር ይመስገን ንሰብ ድላይና ክንብሎ ነኸዲና ንሰብ ከም ድላይና ክንከውን ነኸዲና ጎይታ ግን ኣብ ውሽጢ ዝፈልጠና እግዚአብሔር ይመስገን እሱ ንሓቂ ካብ ውሽጢ ዝፈልጣ ካብ ውሽጢ ይደልያ እግዚአብሔር ተመስገን ሪቫዞም ብራዲካ ትራዳሳታ ያላባሶሪ ላባሽላ ብራዲካ ትራላባሳ ስለዚህ ካብ ጎይታ ርሒቁ ስለ ዝኸደ ጎይታ ድማ ነተን ደልይዎን ዝኸደ ኣታ እሽ ኢሉ ስለ ዘጥፍአን ጴጥሮስ ትደልይዎ ዝኸደ ኣይረኸበን ምስ መሳርሕቲ ኮይኑ ምሉእ ለይቲ ባሕሪ ክዝውር ነዳዲ ወዲኡ መጺኡ ደኺሙ መጺኡ ሓንቲ ከይረኸበ ጥራሕ ኢዱ ወጊሓቶ ተመሊሱ ጎይታ ኣብታ ስፍራ ተጸቢዎ ደቀይ ገለ ዝብላዕ ደለኩም ኢሎ ሪባሳ ተረለባሻ ላባሶሪ ላባስ ምሉእ ለይቲ ክንገፍፍ ሓጢርና ሓንቲስ ኣይረኸብናን ኢሎም ምንም የብልናን ኢሎሞ በሉ እስከ ዛመርበብኩም ናብዚ ኣቢልኩም ደርቢው ኣይልዎ ሪቫላባ ጃላባሶ ሎማ ኣንቲ ጎይታ ናይ በረኸትና ምንጭ ዘለዎ ዝመርሕ መንፈሱ ምሳና ኣሎ እግዚአብሔር ይመስገን በረኸትና ኣበይ ከም ዘሎ ዝገልጸልና ጎይታ ኣብ ዘሎ እግዚአብሔር ይመስገን መራሕተ ዘይብልካ ጸላኢ ጎቲቱ ኣብ ዝጥዕሞ ቦታ ወሲዱ ክዕወተልካ ይኽእል ሪቫላባ ጅላባላባ ሳንትራላባስ እቲ መራሒና ኢየሱስ እቲ ዝመርሕ መንፈሱ ምሳና ተሎ ግን እግዚአብሔር ይመስገን ጸላኢ ኣይብለጸልናን ስለዚ ናብ ዝቢልኩም መርበብኩም ደርቢይዎ ኢልዎ እግዚአብሔር ዝተመስገነ ይኹን ጎይታ ምሉእ ለይቲ እኳ ኢና ስኢና ከመይ ኢልና ደኣ ንርጋ ኢሎም ናብ ዝቢልኩም ጥራሕ ኣውድቕዋ ኢልዎም ራይ ጎይታ ከም ቃልካ ይኹን ኢሎም ድርብይ ምሰበሉ መርበቦም ስጋብ ዝቅደት ሓገዝ ስጋብ ዝደለዩ ስጋብ ዝጽውዑ ኮይኖም እግዚአብሔር ይመስገን ዝሕግዞም ስጋብ ዝጽውዑ ሓገዝቲ ስጋብ ዝጽውዑ እግዚአብሔር ክብል ከሎ ዘትረፍርፍ በረኸት ናባኻ ይዝመጽእ ደድሕር ጎይታ ከይድ ከለኻ ጎይታ ምስኻ ኸውን ከሎ ንበረኸት ደሊኻዮ ንገንዘብ ደሊኻዮ ናብ ዓለም ክትዘውር ከለኻ ናብ ኩነታት ከይድ ከለኻ እራቢካ ዶሳላባሻ እቲ ጎይታ ገንዘብ እቲ ጎይታ ሓብቲ ዝኾነ ጎይታ ብኣጀንዳ ብዓላማ ጸውዒካ ካብኡ ተፈሊኻ ከይድ ከለኻ ንኹሉ እዩ ዘርሕቆ ካባኻ መንግስቱን ጽድቁን ድለዩ ድሕሪኡ ድማ ኩሉ ክስዕበኩም እዩ ዝበለ ንሱ እዩ እግዚአብሔር ይመስገን እቲ መንግስቲ ንሱ እዩ እቲ ጽድቂ ንሱ እዩ ሰብ ኩሉ ከሲሩ ኣሎ ናይ ጸሎት ክሳራ ናይ ህይወት ክሳራ ናይ ናብራ ክሳራ ናይ ገንዘብ ክሳራ ምስ ኣምላኽ ናይ ምዃን ክሳራ ኣይ ምስ ዓለም ኣይ ምስ ገንዘብ ኣይ ምስ ጎይታ ናይ ጸሎት ግዜ የብሉን ብዙሕ ሰብ ይከሲሩ እግዚአብሔር ይመስገን ራዲካ ዶሴሌ ራዲካ ትራላባሳ ራላባንዳራላባያ ላባሳ ብዙሕ ሰብ ይከሲሩ እግዚአብሔር ይመስገን ናሚ ምባል ኃይሊ ሲኢኑሉ ዘሎ ሰበን ጎይታ ይባረኽ ናይ ምባል ኃይሊ ሲኢኑሉ ዘሎ ዘመን ኣይኮነን ክጽሊ ንኻልኦት ከማን ክጽሊ ንርእሱ ክጽሊ ይከኣለን እግዚአብሔር ይመስገን ስለምንታይ ተዓለም ሓንቲያ ኣብ ታሕቲ ሰማይ ሓድሽ ነገር የለን ኢሉ ንሱ እዩ ዝደጋገም ኢሉ ተዛሪቡሉ ቃል እግዚአብሔር መምርሒና እዩ ቃል እግዚአብሔር ፕሪንስፕልና እዩ ቃል እግዚአብሔር መራሒና እዩ ሆሊ ስፒሪት ቴንክ ዩ ሮባ ዚካዳ ሳታያ ሊቫሳም ፕራዶስ ሴሌፕሬዴስ ሴሌፕራዶሳ ስለዚህ ጎይታ ኣብቲ ዘለዎ ስፍራ መጺዎ ንጴጥሮስ ሎማ ዓንቲ ናባና ኣብቲ ዘለና የስፍራ መጺሎ እግዚአብሔር ይመስገን ስለዚህ ጎይታ ካብ መጀመርታ እዩ ዝፈልጠና
ስለዚህ በረከቱ ስጋብ ዝቅደድ ሀብቱ ስጋብ ዝቅደድ ቃልም ጻምበራብ ነገርኪ ነገር ክልወጢ ቃል ተመጺ ነገርና ክልወጢ ቃል ተመጺ ታሪክና ክልወጢ ቃል ተመጺና ብራና ክልወጢ ቃሉ ይላአኽሎም ማዓንት ጎይታ በቃሉ ክመጽ እግዚአብሔር ይመስገን ስለዚህ ዝስ ጎይታ ይንበር ኢሉ ጴጥሮስ ተገሪሙ መምህር አነ ሐጥ ሰባኤ ካባይራሃ ክብሎ ጀሚሩ ሪቫ ዛምባራ ለባጅላ ብራዶስ ኤረለቤ ጀለቤ ሴምፕራዲካ ትራዳባሳ ስለዚህ እነዚህ ጴጥሮስ ወሲዱ በድህር ትንሣኤ 40 መዓልቲ ክምህሮም ምስ ጀመረ አብትናይ መወዳእታ ለብዋ ጴጥሮስ ተፍቅረኒ ዲኻ ክብሎ ከሎ ጎይታ ከም ተፍቅረኒ ንስኻ ትፈልጥ ከም ዘፍቅረካስ ንስኻ እንታይ ትገብር ኢሎ ትፈልጥ ኢሎ እግዚአብሔር ይመስገን ከመይ ኢልዎ ልቢ ዝርኢ ምዃኑ ርእይዎ መጀመርታ ነጊርዎ ነይሩ ክትጠልመኒ ኢኻ ክትክሕደኒ ኢኻ ክብሎ ከሎ ልብን ኩላሊትን ዝፈልጥ ምዃኑ ስለ ዝፈለጠ ከም ዘፍቅረካ ንስኻ ልበይ ትፈልጦ ኢኻ ኢልዎ ኣብ ውድቀት ይኹን ኣብ ፈተና ይኹን ኣብ ኃጢአት ይሃሉ ኣብ ሽግር ይሃሉ ልበይ ትፈልጦ ኢኻ በልዎ እግዚአብሔር ይመስገን ልብን ኩላሊትን ዝፈልጥ ኣምላኽ ኣብዝሎ እቲ ውሽጥና ዝፈልጥ ኣምላኽ ኣብዝሎ ብነገራት ብኩነታት ተሳሒብና ገለ ኾይና ወፂና ክንከውል ንኽእል ኢና ልብና ግን ዝፈልጥ ጎይታ ኣብዝሎ እቲ ልቢ ነፍሲ ወከፍ ሰብ ዝፈልጥ ጎይታ ኣብዝሎ ሎማ ኣንቲ ትዘውፅ መንፈስ ሎማ ኣንቲ ትዝመርህ መንፈስ ሎማ ኣንቲ ትዝባርህክ መንፈስ ኣብዝሎ እግዚአብሔር ዝተመስገነ ይኹን ሪቫላ ቫጅላቫ ሶምፕረዴ ማንድራዶ ሴሌፕራዲካት ራዳ ሳታባያ ላባሳ ልብና ነፍስ ሰሉ እግዚአብሔር ይመስገን እሱ ገጽ አይኮነን ዝርኢ ንሱ ልብ ይዝርኢ በቃ አፍም ህዝብ ይሎ ክዳንኩም ደይኮነስ ልብሁም ቅደዱ ይሎም እግዚአብሔር ይመስገን ራባዳጋዶ ሴሌፕሬዴሽ ሪፓሳታ ያላቫ ሶሪ ላቫሽ ማንድራዶ ሴሌፕሬዴሽ ሴሌፕራዶሳ ክመርጸና ሆሎ ገለር ኢልና ይኮነ መሪጽና ምስድኻምና ምስ ዘለና እዮም ምስ ገልጠምጠምና ይመሪጽና ኩሉ በአኹም አይኮነን ዝኸውን ኩሉ ብመንፈሰይ ዝበለ ሃሌሉያ ኢየሱስ ጎይታይ ንበልጥ ስለ ዝኾንና የክርስቶስ ተሃሪድልና ንበልጥ ስለ ዝኾንና የክርስቶስ መጺና ንበልጥ ስለ ዝኾንና የክርስቶስ ተገሊጽልና ንበልጥ ስለ ዝኾንና የክርስቶስ ገንሸል ፋሲኻና ኾይኑ ዝተሓረደልና እግዚአብሔር ዝተመስገነ ይኹን ስለዚህ ትርእሱ ዝገለጸልና ጎይታ አይኮነነናኒ አይፈርደናኒ ነቶም ናቱ ይፈልጦም ጎይታ ልብሪ ዝሪፈልጥ ጎይታ ይፈልጦም ነቶም ናቱ ምስክር የድልየን እግዚአብሔር ይመስገን ልብና ነፍሰሉ እግዚአብሔር ይመስገን እዛ ምሸት እዚኣ ምስ ጎይታ ንጣበቀላ ምሸት ያ እዛ ምሸት እዚኣ ምስ ጎይታ መገድን ጅምረላ ምሸት ያ እዛ ምሸት እዚኣ ምስ ጎይታ መገዲ ጅምረላ ምሸት ያ እግዚአብሔር ይመስገን በህሉፍ አይትገረሙ ዝገበርኩም ወጽቦ ኮነ ክፉ አይትዘክሩ ናይ ዝሃለፈ አይትዘክሩ እንደህይሉ ጎይታ ፋይል ክሎዝ ኩሉ ክሎዝ ዶማ አንተ ሐድሽ ቻፕተር እዩ ሕጂ ሐድሽ ምዕራፍ እዩ ሕጂ ሐድሽ ጎደና እዩ ሕጂ ሐድሽ መገዲ እዩ ሕጂ ሐድሽ ህይወት እዩ እግዚአብሔር ጸጽፍ ሐድሽ እዩ ቢዲ ራፓሳቲ ካንድራዶ ሴሌፕሬዴ ሴሌፕራዳስ ሊቫ ሳምፕራዶ ሴሌፕራዲካታ ሳታያ ላባስ ብፁዕ መንፈስ ብሎ ቅዱስ መንፈስ ብሎ ከም ዘለኹዎ መጽየለኹ ብሎ ኃይለይ ጉልበተይ ብቅዓተይ ንስኻ ኢኻ ብሎ Thank you Jesus Thank you Holy Spirit Thank you ንጹሕ መንፈስ Thank you ቅዱስ መንፈስ እዛ ነፍስ እዚኣ ምስ ፈጣሪ ክትራኸብ ከላ ጥራሓ ትሕጐስ እዛ ነፍስ እዚኣ ንፈጣሪ ኣነ ተሓቂ ክትረክብ ከላ ጥራሓ ትሕጐስ ካብቲ ወፃኢ ምንም ደስ የብላን እግዚአብሔር ይመስገን ሻምብራዶ ሴሌፕሬዴ ሴሌፕራዲካትራላባሳ ሪካዳ ሳታሻታ ካያላባሶሪ ላባስ ሴሌፕሮዶስ ኤራባጃላባሶ ሪቫ ሶምፕሮዶ ሴሌፕሬዴ ሴሌፕራዲካትራላባስ
ራዲካዶ ሴሌብሬደ ሼሌብራዳሳ ከመስግነ ካመጽ የለሁ ብሎ በቃ ከምዘለሁ ጉድ ሰካ ስምካ ከዓብዮ ከንግሰ ካመጽ የለሁ ብሎ ራምባራዳ ሳንትራዲካንትራዶሴ ራዲካዶ ሴሌብሬደ ሼሌብራዶስ ሰላም ራዲካታስ ሃሌሉያ ሃሌሉያ ሰማይ ተከፍቶ ይዘሎ ኦፕን ሄቨን ይዘሎ ዛበር ስተመስገን ይሁን ተከፍተ ሰማይ ኣብ ተከፍተ ሰማይ እንመላለሰሉ ምሸትዩ ኣብ ተከፍተ ሰማይ ነምልኸሉ ምሸትዩ ኣብ ተከፍተ ሰማይ ራዲና ማናብላ ጅላ ፕራዶስ ሜራንድራዶስ ሴሌብራዲካ ትራላባሳ ናይ ክርስቶስ ኢየሱስ ናይ ደሙ ኃይል ናይ ክርስቶስ ኢየሱስ ናይ ደሙ ጉልበት ናይ ክርስቶስ ኢየሱስ ናይ ደሙ ስልጣን ኣብ ህይወትና ንጸውዓዮ እግዚአብሔር ዝተመስገነ ይሁን እዚ ደም እዚ ሕጂ ምሰቦ ከተዓርቀና ዝኽእል ደም እዚ ደም እዚ ሕጂ ምሰቦ ህብረት ክንገብር ዘኽእለና ደም እዚ ደም እዚ ሕጂ የተዓርቀና እግዚአብሔር ይመስገን እዚ ደም እዚ ሕጂ ኃይል ይኾነና እዚ ደም እዚ ሕጂ ጠበቃ ይኾነና Thank you Lord Thank you Jesus Christ ደም ወዱ እንዳጸዋዕና ሃሌሉያ ህልናና ንጽሐዮ እግዚአብሔር ይመስገን ደም ወዱ ክርስቶስ ኢየሱስ ካብ ኩሉ ዓመፃ ዘበለ ከንጽሐና ዝኽእል እሙን ደም እግዚአብሔር ይመስገን እዚ ደም እዚ ሃሌሉያ ንሓሳባትና ዘበለ ቅዱስ እግዚአብሔር ይመስገን አርስ ምድሪ ክንመላለስ ከለና ድረስ ክዳውንት ለና እዚ ናይ ሰማይ ልብሲ ብደም ክርስቶስ ይዝሕጸብ እዚ ናይ ሰማይ ልብሲ ብደም ክርስቶስ ይዝሕጸብ እቲ መርዓዊ ሎም ምሸት ተመጺኡ ምሳና ህብረት ክህልዎ እግዚአብሔር ቅዱስ እዩ ንስኻትኩም ድማ ቅዱሳን ኩኑ ከም ተጻሓፈ ህብረት ምሳና ከይገብር ብቅድስና እግዚአብሔር ምሳና ከይራኸብ ዝኾነ ዝኽልክሎ ነገር ከይመጽእ ሃሌሉያ ደም ወዱ ክርስቶስ ኢየሱስ ብምጽዋዕ ሕጂ ህብረት ምስ ኣምላክ ክንገብር እዚ ደም እዚ ተኣዚዙልና ራዶ ሴሌብራዲካ ትራዳባሳ እቶም ነቲ ናይ መጽሓፍ ሕጊ ዝተቀበሉ ኣብ ዓመት ሓንቲ ጊዜ እዮም ዝመጽሑ ነይሮም ኣብ ዓመት ሓንቲ ጊዜ ናብ ካህን መጽኦም ኃጢአቶም ይናዘዙ ካብቲ ቤት መቅደስ ምስ ወፁ ሓንቲ ኃጢአት ተገይሮም ንዓመት እዮም ዝጽበዩ ዓመት ይዝኣቱ ትካህን ብገዛእ ደሙ ናብቲ ቅድስተ ቅዱሳን ዝኣተወ ጎይታና መድኃኒና እቲ ካህንና እቲ ጎይታና እቲ ንጉስና እሱ ሊቀ ካህንና እግዚአብሔር ይመስገን ሕጂ ኣብታ ሰማያዊት ቤተ መቅደስ ኮይኑ ምእንታና ዝማልድ ምእንታና ዝልምን ጎይታ እቲ ካህንና ሕጂ ከተዓርቀና ይኽእል እግዚአብሔር ይመስገን ሕጂ ከተዓርቀና ይኽእል እዚ ዓለም ክትጥቕለልያ እዚ ዓለም ናብ ምጥቕላል ገጽያ ከይትዘላ እግዚአብሔር ይመስገን ወዱ ብክርስቶስ ኢየሱስ ክትጥቕለል ናይ እግዚአብሔር ፍቓድ እዩ ኣቦ ክትጥቕልላ ወዲ ኢሎ ነዚ ዓለም እዚኣ ይፈጥን እዩ ዘሎ እግዚአብሔር ይመስገን ኣምላኽ ዝድንጉ እዩ ዝመስሎም ንገሊኣቶም ራባሳቲካት ክትጥቕለልያ በቃ ወዱ ብክርስቶስ ኢየሱስ ንዓለም ክትጥቕልላይ ስለዚ ወንጌሉ ምስተሰብከ መወዳእታ ኸውን ጎይታና ድማ ክመጽእ ስለዚ ነቶም ናቱ ኣቐዲሙ ክወስዶም መላእኽቱ ድማ ከዋፍሮም ማሕተምቲ መንፈስ ቅዱስ ዘለዎም ንዓታቶም ድማ እግዚአብሔር ይመስገን ነቶም ናቱ ቅድሚ መከራ ከልዕሎም ማለት እግዚአብሔር ዝተመስገነ ይሁን ሎሚ ምሸት ናይ ቅዱሳን ነታ ሰማያዊት ሃገርና ኣብዚ ምድሪ ዘለና እዮ ገዛና ወዲና ናብቲ ሃሩር ዘይብሉ ናብቲ ፀሓይ ዘይብሉ ናብቲ ለይቲ ዘይብሉ ናብቲ ቀትሪ ዘይብሉ ማንም ሲዝን ዘይብሉ ናብራ ክንኣቱ እግዚአብሔር ይመስገን ምስ ጎይታን ዘለዓለም ምንባር ክኾነልና እግዚአብሔር ይመስገን ብህይወትና ክሕጎስ ብናብራና ክሕጎስ ራዲካታ ሳታያ ላባስ ነዛ ዓለም ንዕቕና ነታ ሰማያዊት ሃገርና እንዳናፈቕና ሎሚ ብደም ክርስቶስ ኢየሱስ ማንም ምስኡ ህብረት ከይንገብር ዝዓተና ዘበለ ጉልበት ማንም ዘበለ ብደሙ ከጸብ ይኽእል እግዚአብሔር ይመስገን
ሎሚ ርእስና በደም ክርስቶስ እንዳቀደስና ምስሕያው አምላክና ህብረት እንገብሪና እግዚአብሔር ይመስገን። እግዚአብሔር ሕያው እዩ። Thank you Lord. Thank you Jesus Christ. Thank you Father Lord. Thank you ንጹሕ መንፈስ። Thank you ቅዱስ መንፈስ። ራባዛንድራዶ ሴሌፕሬዴስ ሼሌፕራዲካትራዳ ሳንትረላ ባንዳራ ላባሽላ ፕራዶሳ ብዙ ሐሳባት ናብራ ከቢዶም አለው። ሰላም ሲኢኖም አለው። ታጎስ ሲኢኖም አለው። ድቃስ ሲኢኖም አለው። ስለምን ታይተተባለ ካብት ጉንዲ ተቆሪጥካ ካብት ጉንዲ ተፈሊኻ ናብራ ብዘይ ክርስቶስ ኩሉ ከቢድ እግዚአብሔር ይመስገን። ሰላም ገንዘብ አይብል፣ ሰላም በማንም አይርከብኒ። ሰላም ክርስቶስ እሱ ሰላምና እግዚአብሔር ይመስገን። ራዶስ ቴሌፕሬዴስ ሼሌፕራዲካት ራዳሳ ናት ሰላምና ዝኾነ ጎይታ ንጣበቀች ካኡ ክፈሌና ዝመጽ እንታይ እዩ ካኡ ክፈሌና ዝመጽ ሰላም ዝኸልአና ድቃት ዝኸልአና ዘበለ ረፍት ዝኸልአና ዘበለ ዘይመልአ ዝመስለና ናብራና ጎደሎ ዝመስል ዘሎ ኢየሱስ ስለዝጎደለ ጥራይ ሆሊ ስፒሪት ቴንክ ዩ ኢየሱስ ምልአትና እግዚአብሔር ይመስገን። ንሱ ይረአየልና ኣብ ክንዳና ኾይኑ ኣብ ቅድሚ ፖስተራአየልና ጎይታ እጁን ይረአየልና አቦ ደሞ ወድ ክርስቶስ ይናአና ዝረኤና ደሞ ወድ ክርስቶስ የጸውኦ እግዚአብሔር ይመስገን። ኣብ ህይወቴ ጽዋዕ ካለሁ ኣብ ቤቴ ጽዋዕ ካለሁ በልዎ ኣብ ናብራይ ጽዋዕ ካለሁ በልዎ ነገር ኩሉ ሽዑ ቀሊል እዩ። ክንጽሊና ክንስማዕና እግዚአብሔር ምሳና ህብረት ገብሪ ንኣምላኽ ቀረብዎ ንሱ ቀርበኩም ይዝብል ጽሑፍ ይዘለና እግዚአብሔር ፍቃዱ ሂብ ንዝቀርበኒ ዝቀርቦ ሆሊ ስፒሪት እግዚአብሔር ዲክታተር አይከነም ቅዱሳን ናይ ፍቃድ አምላክ ፍቃድና ነሃቦ በቃ መጽየለሁ ንበሎ በኃይል ምሳኻ ክጠብቅ የበሎ ራዲካዶሳታ ያላባስ ከይንጠብቅ ዝክልክለና ዘበለ ከይንለግብ ዝዓግተና ዘበለ ከይንለግብ ሃሌሉያ ማይዳሮሲ ኪላ ራዶስ ሴሌፕሬዴስ ሃሌሉያ ካልአይ ሰብ ሳልሳይ ሰብ ኮይኑ ዘሸግረና حسابنا لما عند እግዚአብሔር ይመስገን حساب ክርስቶስ መልእና ክንወጽኢና لما عند ክብር እግዚአብሔር ዝግለጸሉ ምሽት ኃይል እግዚአብሔር ዝግለጸሉ ምሽት ጸጋ እግዚአብሔር ዝግለጸሉ ምሽት ኦ ራዳዳ ባላ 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 ባሻንደራላላላ ቦሳ ሰላመይ ንስኻ ኢኻ በልዎ ብር ኢለ ክትስእ ከለኹ ዝሕጐስ በኣኻ ይበልዎ ምንም ዝሕጉስ ነገር የለን የሰልችወካ ዘይረኸብካዮ ነገር ምስ ረኸብካ ይስልችወካ ይምነወካ ኢየሱስ ግን ኣይምኖን ይቅዱሳ ራዲካታ ሳታ ያላባስ ሪምቦ ሳምፕራዲካት ራላባስ ሬፔሴቴ ከሸሌ ፕሬዴስ ሴሌፕራዶሳ ማንም ከምድሙ ስጋ ሂቡድ ጽዋዓካ ናይ ጸልማት አጀንዳ ዘበለ ሎሚ ማንም አይነት ቆጠራ ስብርብር ሃሌሉያ ምስ ጎይታ ምጥባቅን ምልጋብን ኸውን እግዚአብሔር ይመስገን። ጊዜያዊ ነገር ዘበለ ሁሉ ክሰባበር አለው። ብዘል ዓለማዊ አጀንዳ ዝጸዋዓና ጎይታ ስሙ ይባረክ። ብዘል ዓለማዊ አጀንዳ ዝመረጸና ጎይታ ስሙ ይባረክ። ሃሌሉያ ቴንክ ዩ ንጹሕ መንፈስ ሃሌሉያ ሪቢዲ ቢዲ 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 አቱም ትጽዕሩ ጾር ዝኸበደኩም ንዑ ናባይ አነ እንታይ ገብረኩም ካርፈኩም ዝበለ ናይ ምንግሪ መንግስት የለን ዝበለ ሀብታም የለን ካርፈኩም ዝበለ የለን እረፍት ድሰአነ ኣብ ትሕቲ ሰማይ ማንም ካርፈና ይገልኒ ቅዱስ ኣብ ትሕቲ ሰማይ ጎይታ ጥራይ ዘዕርፈና አሜን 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 ዳጸለኹም በቃ ናኡን ጣበቅ ናኡን ልቀብ እግዚአብሔር ይመስገን። ሎሚ ናብ ጎይታ ንለግበሉ ምሸት እዩ። ሎሚ ናብ ንጉስና ንለግበሉ ምሸት እዩ። ሎሚ ናብ ዝንጉስ ንለግበሉ ምሸት እዩ። ሎሚ ምስ ጎይታ ንጣበቀሉ ምሸት እዩ። ነፍሰይ ኢልዋ ዳዊት ንምንታይ ተጨንቕንለኽ ኢልዋ
ለተስተገብረልክ ሰናይ አይትረስዒ እግዚአብሔር ዝገበረልክ ሰናይ አይትረስዕ በልዋ በቃ እሱን ሕማምኪ ዝፈወሰልኪ በልዋ እግዚአብሔር ይመስገን ራዲካዶ ሴሌፕራዳ ካታያ ላባሳ ማንድራዶ ሴሌፕሬዴ ሴሌፕራዶ ሴሌፕራንዳ ላኮንዶሮ ለቦ ሴሌፕራዲካትራ ላባሳ ከተመስግኑ ኮለኹም ደበና ክመጸኩም ከተመስግኑ ኮለኹም ኃይል እግዚአብሔር ክልቀቀልኩም ከተመስግኑ ኮለኹም በረከት እግዚአብሔር ክፈሰኩም ከተመስግኑ ኮለኹም ሃሌሉያ ናይ እግዚአብሔር ህልውና አውሽተኹም ክመጽዩ ስለምንታይ ተተባሃለ መቅደሱ ንሕና ኢና ሃሌሉያ እግዚአብሔር ካብ ካል አይኮነን ዝመጽእ ከም ኤልሳቤጥን ማርያምን ዝሰራሰር መንፈስ ክሰራሰር አውሽጥና ዝሰራሰር መንፈስ አለ ራዳ ባላ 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 ባሽ Ricado celebrada sataya la basta mantrado celebrede celeprodosa etዝመጽክ መጽኢሎ አይክድም ጉንድም አይልዎ ንሱ አመገድ ይዘሎ እትጎይታና እትክመጽ ዝበለ እዚ ሕጂ ከምዚሉ ካርኮሎት ይወዘለኹም ኮሚሉ ክምለስ ይስተባሃለ ጎይታ እንዳተመልሰ ይዘሎ አመገድ ይዘሎ ይምለሳሎ እግዚአብሔር ይመስገን thank you lord for thank you Jesus በሎ በዘለኒ thank you ለካለሁ በሎ በዘለኒ መስግነካለሁ በዘለኒ ውድሰካለሁ በዘለኒ ባርከካለሁ በዘለኒ አግለን ምባል ተማሂረለሁ በሎ በዘለኒ ኩድሰካ ተማሂረለሁ በሎ ነፍሴ ጸጥ በልበሏ Jesus ለዚህ ወደ ለበዓልኩ መልኦይ አዋፍ ሰማይ ተመልከቱ አይዘርአኒና አይ አጽዳኔ ዝበለ ጎይታ ንሱ ከመይ ከም ዝመልኦ ይፈልጥ ከመይ ከም ዝመልኦ ይፈልጥ ትበልጽይኹም ዝበለ ጎይታ ካብ አዋፍ ሰማይ ትበልጽይኹም ንስኻትኩም ክንደይ ዘይትበልጹ ዝበለ ጎይታ ዓሳ ደሊዎም ዝኸደ ጴጥሮስ አይረኸቦምን ካብ ጎይታ ተቆሪጽካ ካብ ጎይታ ተፈሊኻ ካብ ትእዛዛቱ ወፂኻ ትኸዶ መገዲ ምንም አይቀናዓካኒ ሰይጣን ንግዚኡ ዘስየም በሪ ክኸፍት ትኽእል ከምስል ከጋግ ደገ ከፍት ትኽእል ግን አይቀናዕኒ ቅዱሳን አይሰልጥኒ ቅዱሳን ሞዳአቱ ንሰብ ቀናቲ ትመስል መገድላቶ ሞዳአታ አግን ጥፋት ይልዋል ሰይጣን ገለ ደገ ከፍት ትኽእል ሰይጣን በሪ ከፍት ትኽእል ምክንያቱ ከጋጊየካ ሰዓትካ ከም ዝኾነ ፈሊጡ ጊዜኻ ከም ዝኾነ ፈሊጡ ከም ተዓገስካ ዓቕሊ ከም ዝገበርካ ህድእ ከም ዝበልካ ፈሊጡ ዓወት ኣብ ቅድሜኻ ይመጽእ በረኸት ኣብ ቅድሜኻ ይመጽእ ምክንዋን ኣብ ቅድሜኻ ይመጽእ ምጥሓፍ ኣብ ቅድሜኻ ይመጽእ ከም ዘሎ ፈሊጡ ሪፓሳታ ያላባስ ዘሴም በሪ ክኸፍት ትኽእል ውሉድ አምላኽን ውሉድ ዳቢሎስን በዚህም ዝፍለጡ ኢሉ ውሉድ አምላኽ ብመንፈስ የም ዝምርሑ ኢሉ ስለዚህ ዝመርሕ መንፈስ ኣብዝሎ ዝመርሕ መንፈስ ኣብዝሎ እቲ መንፈስ ተባሂሉ ዘሎ እግዚአብሔር እዩ እቲ መንፈሱ ድማ ቃል እዩ ሃሌሉያ ስለዚህ ዝመርሕ መንፈስ አሎ ሎም እግዚአብሔር ተመስገን ይሁን ሃሌሉያ thank you Jesus thank you Lord ነፍስ ሰብ ፈጣሪያ ብጎይታ አጥራህ ተጎስ لما أنت نفسي እግዚአብሔር ባርኽ በልዋ እትስተገብረልክ ሰናይ ኩሉ አይትረስዒ በልዋ ንአምላኽ ወድስዮ ንአምላኽ ባርኽዮ ንአምላኽ አኽብርዮ ንአምላኽ አስምርዮ በልዋ እግዚአብሔር ይመስገን ራምፕሮዶ ሴሌፕሬዴ ሴሌፕራዳሳ ሪካንዶ ሮሶንትሮሎቦ ሴሌፕራዳሳ ማክላ ሶምፕሮዶ ሴሌፕራዲካትራላባሳ የላምብራዶ ሴሌፕሬዴ ሴሌፕራዳሳ ታያ አይናይ ዋጋ ከፍለና መጽ ይዘሎ አይናይ ዋጋ ዘክፍለና ዘሉ ወማ አንቲ ብጥስጥሳ ቢልና ያክንወጻልና ዝበጣጣስ ክበጣጣሳለሁ ሎሚ ክቆራረጥ ዘሎ ክቆራረጣለሁ ሎሚ ክለቀና ዘሎ ክለቀናለሁ እግዚአብሔር ይመስገን ሎሚ ክክፈት ዘሎ ክፈት እግዚአብሔር ይመስገን እሱ መስመጸ ሁሉ ይዝግዛ እሱ መስመጸ ሁሉ ይዝእዘዝ ሃሌሉያ መንፈስ ተመስገን ቅዱስ መንፈስ ተመስገን በሎ አመስግኖ እግዚአብሔር ይመስገን ትርበሽ ነፍስ ተላ ዘሃደት ነፍስ ተላ ካብት ጉንዲ ተቆሪጣ ዘላ ሰላም አኔ ኢልዩ እረፍተ አኔ ኢልዩ ሀብታና ይዛ ዓለም አይዓረፈን ክሳፈች ዘዓረፈ የለን ኣብዚ ምድሪ እዚ ብክርስቶስ ተዘይኮይኑ ብካል እረፍት የለን እቲ መዕረፊ ጎይታና ጥራይ ናው ዝመጽእ ሎሙን ሕጂ ከዓርፍ ቐሊ ካብ ዓለም ዝመጸ ኣብ ቤተ ኣምላኽ ዘሎ ዝኮብለለ ዝጠፍአተሎ ሎሚ ብወዱ ብኢየሱስ እረፍትሎ ሰላም ኣለ ቅዱሳን ሰላም ንሱ ይበቃ ዚባዳጋዶ ሴሌፕራዳስ
ሬኬንድሬ ቬጅላ ፕራዶስ ራዲካዶስ አላ ፕራዲካትራላባስ እዚህ ዘመነ ዮሐንስ እግዚአብሔር ይመስገን ዮሐንስ ጋር ዝመጽእ ዘመነ ጻልማት ነሩ እግዚአብሔር ይመስገን ድምጽ የለን ህልም የለን ራእይ የለን ስለምንታይ ሰባት ካብ እግዚአብሔር ስለዝረሃቁ ህልም ክሪኢካ አሉ ራእይ ክሪኢካ አሉ በቃ ህልም ጽጠፋ አሉ ዘመነ ጻልማት ተባሂሉ ህልም የለ ራእይ የለ ዝርኢ የለን እግዚአብሔር ይመስገን መንፈስ ቅዱስ አብዝሎ ሎም ህልምና ክንጅምር ሎም ራእይ ክንጅምሪና ሎሚ ክሪኢ ክንጅምሪና መጻኢና ክሪኢ ክንጅምሪና ህይወትና ክንሰር ክንጅምሪና ርሳስ ተዋሂቡካ አይተሐስብን ይኻ ኦሬዲ ሃሌሉያ ናይ ምጽአል ኃይል ክንጅምር እግዚአብሔር ይመስገን ሐሳባት ካምስተሐደሰ ስዕል ሰአል ተባሂልካ ኣብ ልብኻ ዘሎ ናይ እግዚአብሔር ሐሳብ በቃሉ ክሰር ክንጅምር ይኻ እግዚአብሔር ተመስገን ይሁን ገለገለ ሰባት በቃ ካብ ውሽጦም ሰይጣን ድወስዶ ቃል እምነት ምስተወሰደ ሰብ ከአመን አይክልኒ ሎሚ ናይ እምነት ኃይልና ክውስኽ እግዚአብሔር ይመስገን ሪቮሳ ላባሽላ ፕራዶሳ ራንድራዶስ ሴሌፕራዶሳ ራኮስ ቴሌቬሻላ ባሳ ናይ ምህረት ኢዱ ምሳኔ ያዘላ ናይ ምህረት በር ተኸፊቱልና አለው ናይ ምህረት ምሸት እዚ ክልተሽን ኢስራን ሽድሽተን ዓመተ ምህረት ይዝብል ትቃል ራዶስ ሴሌፕራዳሳ ጎይታና በምህረት ይጽበልና አለው እግዚአብሔር ተመስገን ይሁን ሃሌሉያ ጂሰስ ቴንክ ዩ ሎርድ ነፍስ ሰብ ከተራሰር ነፍስ ሰብ በጎይታ አልል ክትብል ገለ ዝብላዕ ዘይብላ ነፍሲ በጎይታ ሶኢላት እልል ትብል ኣብ ምድረ በዳ ኮይና ንጎይታ አዝረኸበት ነፍስ ሶኢላ እልል ትብል ሆሊ ስፒሪት ምሳና ይዘሎ ጭልም ዝብል ዘሎ ሳንቲም የለን ኣብ ገዛ ገለ ዝብላዕ ደስት የለን እቲ ጎይታ ግን ክመሎ ኢሎም ምሸት በጎይታ ግን ሓጎስ ኣሎ እግዚአብሔር ይመስገን አመቆ ኮይኑ ጳውሎስ በጎይታ ተሐጎስ ይብሎ አንታ ከምዝ ሓጎስ ኣሎ ዲ ወሎ ከጸናና እወዝ መጽስ አጸናና ይሰዶ በጎይታ ተሐጎስ ደጊመ ተሐጎስ ለኩም አለሁ ይሎ በአይ በእሱን በክርስቶስ ኮነ ከይ ተሐፍሩ ብሎ በጎይታ ተሐጎስ ብሎ በጎይታ ይሐጎስና ቅዱሳ ማንም ሓጎስ ክበና ዝመስል ንሱ ሓጎስ አይበና ራፓሳቲካቶስ ሴቴኬሽ ሜሌም ፕራዶስ ሴሌፕራዲካትራላባስ አስኻ ሰላም ይኻበሎ ንስኻ ረፍተ ይኻ ንስኻ ህይወት ይኻበሎ ንስኻ ምንጭ ሰላም ይኻበሎ ሎማ አንቲ ንጎይታ መስሉ ዝመጽ ሰላምና ዝወሰደ ረፍትና ዝወሰደ ድቃስና ዝወሰደ ዘባኸነልና ዘበና አድመና ንእስነትና ሁሉ ዝበልዐልና ክረኽቦይልና ዝኸድና ግን ዘይረኸብናዮ ኣብ ስቃይ ዘንብረና ዘበለ ሎሚ ካብ ልብና ክወጽ ኣሎ እግዚአብሔር ይመስገን Jesus thank you Holy Spirit እሱ አንበጣን ኩኩታን ዝበለው ዓመታትና ዝኸሰሉ ምሸት አንበጣ ወሐጢ ምህረት የብሉን ሶይሊ ዝወት ዘመናትና ዝወት ጊዜና ዝወት እስነትና ዝወት ሎማ አንተ ማንም ወሐጥ መንፈስ ውጋ እግዚአብሔር ይመስገን እትነስነትና ከም ነስሪ ዝሕድስ አምላክ አብዝሎ ንወድ ሰማንያና ወድር በአዝ መልስ ቅብዓት እግዚአብሔር ምሳናለሁ ጸጋ እግዚአብሔር ምሳናለሁ መንፈስ እግዚአብሔር ምሳናለሁ ሪካዶስ ሳላቫስ ሽላ ፕራዶሳ ሜላ ፕራዶስ ሴሌፕራዳስ ሳታያ ሪካዶስ ሴሌፕራዲካትራላቫስ ሶፕራዲካታያ ማንትራዲ ዛንድራዶስ ሴሌፕራዶሳ ብሽመ ይፈልጡን ይበል ብሽመ ይኻት ፈለጥካን በሎ ብሽመ ይጸዋዕ ካን ጎይታ ከማ አከል ሕዋተይ ቤተሰበይ ሀገረይ ምድረይ ዝመረጽ ካን ጎይታ በሎ ተመስገን መንፈስ ቅዱስ በሎ ሃሌሉያ ሪቫዞ ፕራዲካትራላባስ ብዙሃት አይተጸወን ብዙሃት ሀብታማት ብዙሃት ምሁራት ብዙሃት ፈላጣት ነዚህ ነህና ተጸዋዕናሉ አይተጸወን ይሎም በቃ አይተመረጽን ይሎም በቃ ነገስታት ኮኑ ሁሌም ነዚህ ነህና ህጅ ዘለና ንሳቶም አይተመረጹ እግዚአብሔር ነትገለጽ ዘይብሉ بسب نعوق زخونة استوارد እግዚአብሔር نعوق ጸውዑ بوي ዝخبر بوي እግዚአብሔር ዝጽዋዕ نحنا መጸውዕና እግዚአብሔር ክብሪና እግዚአብሔር ኣብ ህይወትና ኣብ ነገርና ኣብ ኩነታትና ንሱ ግለጽ እግዚአብሔር ይመስገን Holy Spirit thank you Lord hallelujah ሎሚ ኃይልና ተሐዲሱ መንፈሰይ ናይ እግዚአብሔር ኃይሊ ናብ እጋርኩም ከአትኮለ ይዝር ዘለኹ እንደገና ደው ዘብል እንደገና ዘበርተ እንደገና መገድስ ጀምር እንደገና ሃሌሉያ ናይ ጥንቲ አይተዘክሩ ዝበለ
ሃሌሉያ ንቅድሚት አቢልኩም ሃሌሉያ ፍጸኑ ዝበለ ጎይታ ከምቲ ጳውሎስ ዝበሎ ናይ ድሕረይ እናረሳኹ ናይ ድሕሪት እናረሳኹ እግዚአብሔር ይመስገን ንቅድሚት መጣጣር አለ ኮይኑ ንቅድሚት መጣጣር ዝሆነሉ ምሸት ናብቲ ዘይረአኻዮ ናይ ዘይበጽሐካዮ ናብቲ ዝተባህለልና ንስተነግረልና ቦታ ስፍራ ክንመጣጠር ኢና እግዚአብሔር ዝተመስገን ይሁን ገሊአትና ወርቅ ዘይብልና ንኸውን ገሊአትና ሚሊዮናት ዘይኮንና ንኸውን ቶም ሚሊዮናት ዘለዎም ድቃስ ኢኖም ኣለዉ ቶም ወርቅ ዘለዎም ከዓ ገለ ወርቅ ሃሊዎም ገለ በቃ ገለ ኮይኖም ሲ በቃ ከይዳ ያዘ ዓለም እዚኣ ፈጺማ ክትሕጎስ ኣይከኣለትን እግዚአብሔር ይመስገን Jesus Christ thank you Lord ነፍሰይ ከተመስግነካ መጽያላ ብሎ ታካብ ሞት ዘድሓንካያ ታካብ ሲኦል ዘውጻኻያ ካብ ጥፋት ዘውጻኻያ ታካብ ጸልማት ዘድሓንካያ ታዝፈታሕካያ ነፍሰይ ክትባረኸካ መጽያላ ብሎ ክትውድሰካ ክትክብረካ መጽያላ ብሎ መንፈስ ቅዱስ thank you hallelujah ብዙሓት ጎይታ ዘይፈልጥ እዚ ምስጢር ዘይበረሃለው ድቃስ ኢኖም ዝሓዝሩ መልእም በቃ Jesus አባና ግን ቃል እርቅ ለው እግዚአብሔር ይመስገን ቃል እርቂ አባና አለው ቃል ሰላም ምሳና አለው ቃል ድቃስ ምሳና አለው ቃል ህይወት ምሳና አለው ቃል እረፍት ምሳና አለው መንፈስ ቅዱስ ምሳ ያለው በሉ ቃል ህይወት ምሳ ያለው ሚስጥር አለን ትብሎ እንታይ ሚስጥር አለው ነይዛ ዓለም ወዳታ አለ ሕጂ ክነግረካ ከሌት ብሎ አነ ወዳታ ሕጂ ክነግረካ ከሌት ብሎ መይተና በይ ከም ዝኾንኩ ይፈልጥ ካብዛ ዓለም ምስተፋነኹ ናብ እረፍት ምዃነ ሕጂ ይፈልጥ እስኻ ግን መይትካና በይ ምዃንካ ይፈልጥኒኻ ሎማ አንተ እዚ ክርስቶስ የለየካ ይዘብል ሚስጥር አለ ክብርት ህይወት አለ ራዲካዶሳ ብዙሓት እዚ ሲኢኖሞ ዘለው ብዙሓት እንስኻትኩም ግና ሃብታማቲና Rado celebradicata sataya Ricardo celebrada santralavas mantradi kandralavasi prados እዝጎዲ ልካ ተንዘላለው ማአንቲ ክርስቶስ መልአተ ይበላ እግዚአብሔር ይመስገን እሱ መስመጣ ዝጎለን ይብለኝ ንሱ መልአተ ይበሊ አምድረ በዳ ወላ ሰበይ ሃሉ ገለይ ሃሉ እግዚአብሔር አምድረ በዳ ሃላው ይኻ እግዚአብሔር ጓሳኻ እግዚአብሔር የውጻካ እግዚአብሔር ያተወካ አፍታርፈሉ ይመርሐካ አብልሞ ሸኻ ይውዕለካ ይምግበካ ያርፈካ ይከናኸነካ መንፈስ ቅዱስ ወለ ሪዳዶስ ሴሌብራዶስ ሜሌም ፕራዴስ ሴሌብራዶስ ነፍሰይ ሱኢልኪ ምስክ እግዚአብሔር ንበርበልዋ ሱኢልኪ ምስጎይታ ንበርበልዋ Jesus thank you Lord ራዳዳ ባላ ባላባስ ራንታ ካንድሮሎቦስ ሰዋላ ቸርች መጽይቁ ነተሐቀኛ አምላክ ረኽቤ ካለ አብ ተብረት መጽዩ ነተሐቀኛ ጎይታ ረኽቤ ካለ ገለመለመሊ ይዝመለ እግዚአብሔር ይመስገን ገለመሊ ወይ መጽት ልቡ እግዚአብሔር ይመስገን ጎይታ ግን በዘይ ተቃጣጥ በዘይ ገለመለ እሱን ልብና ከመልኦ ጥራህ ይደልህ በዘይ ገለመለ ንሱ መልአትና ኸው ይደልህ እግዚአብሔር አምላካ በሙሉ ልብኻ በሙሉ ነፍስኻ በሙሉ ኃይልኻ አፍሮ ዝብል ሙሉ ዝኾነ አምልኾ ሒስካ ሙሉ ዝኾነ ምስጋና ሒስካ ሙሉ ዝኾነ ዕልልታ ሒስካ ሙሉ ዝኾነ አሜን ሒስካ ክትመጽኸለኻ ዋው ዝገዛ አኽለካኒ ቅዱሳን ዝገዛ አኽለናኒ ዕልልታና በቃ ሰማይ ይመስለናኒ ነዚ ቦሎፎን ሓሊፉ ዝኸደ ይመስለናኒ በርከ እግዚአብሔር ሰሚዕ ወዲ ኢልና ጭድርታና ወሰን የብሉን ምክንያቱ ጎይታና ብልብና ይራእዩ እግዚአብሔር ይመስገን ይፍለጠና እግዚአብሔር ይመስገን ዝፍለጠና ኃይል ይመጽ እግዚአብሔር ይመስገን thank you Lord thank you Jesus Christ ragavazikato sele pradikan prodos radikan dralavajila prados sala pradikatra lavasta maklos som prodose yesna bet እግዚአብሔር ንኺድ ምስበሉኒ ተሐጎስኩ ይሉ ሎሚና ቤት ጎይታ ናብ ቤት እግዚአብሔር ምስመጻኻ ሐጎስ እግዚአብሔር ዘሎ መልአክ እግዚአብሔር ድማ በአፍ ደገ ይቀበለካ ነገራትና ሁሉ አናግፋ ቢሉ ከም ዝዶረና ዌልካም ዝብል መንፈስ አለው እግዚአብሔር ይመስገን ዝሕክም ዝፍውስ ዝደህስስ ዝበጽሕ ጎይታ ምሳና አለው እግዚአብሔር ይመስገን ማንም አይነት ቃንዛና ሎሚ ምሸት ንፍወሰሉ ምሸት ማንም አውሽጥና ክበጽሐና አብልብና ክበጽሐና
ክትንክፈና ዘይከኣለ እትፈዋስ ግን ኣብ ውሽጢ ይበጽሐና እግዚአብሔር ይመስገን የጸናናና የበርታና እንደገና የተንሳአና ንሱ ይፈልጠና እግዚአብሔር ይመስገን አበይ ጎዲልና አበይ ንውስኽ እንታይ ኮይናለና ከመ ያለና ንሱ ምሰፍቀድናሉ መጽኡ ልውጥ ይዘብለና እግዚአብሔር ይመስገን ናይ ስጋ ልብ እትወልካ ናይ እን ልብ ይውጻልካ አዲስ ልብ ይበካ እግዚአብሔር ይመስገን Thank you መንፈስ ቅዱስ Thank you መንፈስ Thank you ጻድቅ መንፈስ ከይተረዳውም ሰባት ካብት ጉንዲ ተቆሪጾማለሁ ከይተረዳውም ሰባት ካብት ጉንዲ ተፈልየማለሁ እቲ በረከትና ንሲ እቲ ህይወትና ንሲ እቲ ሰላምና ንሲ መንፈስ ቅዱስ ወሎ ሎሚ ሃሌሉያ በኃይል ደሌካ መጽለህ ወሎ Rada bada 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 bashele predesi trelebesi malagla zom prodo shele pradikan rada bajila baza bala baso prodo shele pradakam pradikan rala basa melem prodo shele prada sataya la basa ብልሳን እናጸለሁን ቅዱሳን ልሳን ምሰማይ ተዛረበሉ ፓስወርድ ናይ ጎይታይ በቃ ሚስጥር ምስ አምላክ ተዛረቡ ይሉ በቃ እዚ ሚስጥር እዚ ሰይጣን አይሰምዖኒ ትብልሳን ድጽሊ ሚስጥር ምስ አምላክ ይዛረብ ይሉ ከብልሳን ዳጸለሁም አፍኩም ይከፈል ጸሎት ማለት ብርስኻ እንዳነቅነቅ ካዴኮንካስ ናይ ልብኻ በአፍካ እንዳገለጽካ በቃ እና ተዛረብካ ልብኻ እንዳፍሰስካ ተዶ ምሸሲ Thank you ንጹህ መንፈስ Thank you ቅዱስ መንፈስ Thank you ጻድቅ መንፈስ ራዳ ባዚላ ባጃላ ባሱ አበረኻ ሃሌሉያ ሰብ ዘይብላ አጋር ረዳእ ዘይብላ ተባሪራ ተሰውይጋ መስወጸት እግዚአብሔር ይመስገን ጎይታይ ተጓኒፏል እትንጉስናት ጎይታናይ ተጓኒፏል መልአክ ሆይ ለሁላ እግዚአብሔር ይመስገን በማይ ጽምዒ ሃሌሉያ ክትመውት በማይ ጽምዒ ክትጠፍ እሳን ወዳን ዲስታንሳ ሐልያ ክትጠፍ መስበለት ግን እትዘይጭክን ጎይታ እትምድረበዳ ማያት ዘንትዕ ጎይታ እትንዘየለ አለሁ ይሉ ዝመጽ አብዘየለ ዝርከብ ረዳኢ ሐጋዚ አብዘይብሉ ዝመጽ እትህያው ጎይታ መጽ መልአክ ለኤሁ አጋር ይሉ የስ በረከታ ገሊጽላ እግዚአብሔር ይመስገን ሳወዳ ሸዓተ ወርሒ ጽሪሳ ዘወለደት ተውላዳ በሃንተ መዓልት ገዲፋስቶ ክትከይ ኣብ ልባ ጨኪና ክትከይ መስበለት ናይት ሕፃን ድምጽ ሰምዕ ግን ጎይታ ደበኺሉ ሎሚ ጸሎትኩም ሰምዕ ዝመጽ ጎይታ አለ እግዚአብሔር ይመስገን ሎሚ ልማኖኩም ሰምዕ ዝመጽ ጎይታ አለ ሎሚ ውሽጥኩም ርኢ ዝመጽ ጎይታ አለ ሎሚ ደበኽ ዝብል ጎይታ አለ ኣብ ቀረባ በረከትና ዝኾት ጎይታ አለ እቲ ያህሊፉ ዘህብ ካብ በላዒ ጸደገና ጎይታ ብዝሎ እግዚአብሔር ይመስገን ብኡ ተኣማሚኖም ካብ ሓዊ ዝወጽለው ብኡ ተኣማሚኖም ባህሪ ኤርትራ ዝሰገሩለው ብኡ ተኣማሚኖም የርዳኖስ ዝሰገሩለው ዓበይቲ ሽግራት ሎሚ ክስገሪ ዓበይቲ ኩነታት ሎሚ ክሓልፍ ማያት ከም ዝሓልፍ ውሕጅ ከም ዝሓልፍ ክረምቲ ከም ዝሓልፍ ሓጋይ ከም ዝመጽእ ቀውዒ ከም ዝመጽእ ሲዝኑ ሃልዩ ዝመጽእ ነገር ኣሎ ሎሚ ናይ ምጽላይ ግዜ ጽባሕ ናይ ለውጢ ግዜ ክኸውን እግዚአብሔር ይመስገን ጽባሕ ናይ ተኣምራት ምሸት ክኸውን እግዚአብሔር ይመስገን ቴንኪዩ መንፈስ ቅዱስ ራፓሲካቶሴቴ ይድና አይን ሕብሪና ከይቀበጹ ክጽልዩ ከም ዘሎም ብምስላ አርጊጹ ተዛረቦም ኢሉ ثم أنت هنا بتيز كبت زمسل أي كبتني بالإجابة المسكن فتح زوج أملاك أبزله فتحي زوج قويت أبزله فتحي زوج قالوا تلو ثم أنت فتح كوتيو فتحي زوج قالوا قداي بسبب زي واتس فما نم زي واتس بقويت أنا كوتيو السم سمت فتحي زوج إجابة المسكن أكانت أبت بزحلو فرحت أبلاك أبزي بلو جيسس سكمتي وجنك وينك فردي أملاك دانيال كمسي كاب أمبستاك بجوكي كاب بلاي كوحاتي كدهنكي راساتي كاتوسا تينكي من بسكتوس رادي كادوسا ملأخو لإيهو تنقوس أو إيهو كاب تقول قوادا أنا بسوز دانيال لمبر دانيال كوامتشي إيهو نيرو مستوى أنا بس منم أيبالوان أيقود أوان قلي قبروان حالوان دانيال بانا بس كوينو لي صلعاتو أو تزاعتو نيرم ندانيال تخناخينا ونصلعاتو شعو أو تبوتاون تزاعتو موحات أمنيرو دانيال بعلو يوتي ريفو سابرادي كاتا يالابات ملابيس سندر لاباسا رادو كوباري كادا ساتايا كنكن زبزهالو هلوا زبزهالو ردئت زبزهالو سبالو لو مشت እግዚአብሔር ይመስገን ናይ እግዚአብሔር ردئت ናይ እግዚአብሔር هلوا እግዚአብሔር ይመስገን ሃሌሉያ ፈርዖን ምስራዊት ዲስታንሱ ሃሊው
ይመርሕዎም እግዚአብሔር ይመስገን ናይ ሰራዊት ናይ ፈርዖን ሰራዊት አራግጾም ናይ ተማፍራስ አሳጉማ ናይ ተማፍራስ ብዝጣዕሚ ዶሮና ናቶም ክትሪኦ ከለኻ ዝቀብሮም ይዝመስል እግዚአብሔር ይመስገን እግዚአብሔር ግን ብደበና ገሩ ዲስታኖስ ከህሉ ገሩ ንጸላኤው ሃንት ስጉሚት እኳና በእስራኤል ከይቀርብ ብደበና ገሩ ሃሌሉያ አሞንጎም ምፍልላይ ገሩ እግዚአብሔር ይመስገን ሎሚ አሞንጎም ምፍልላይ ኸውን እግዚአብሔር ይመስገን አሞንጎ ጸላኤና አሞንጎናን እግዚአብሔር ሎሚ አልቃካት እግዚአብሔር ይመስገን ቴንኪው መንፈስ ቅዱስ ቴንኪው ንጹህ መንፈስ ቴንኪው ቅዱስ መንፈስ ብሎ ቴንኪው ጻድቅ መንፈስ ብሎ ራዲካዶስ አታያ ማንድራዶስ ሴሌፕራዲካዶስ ሪካዳ ሳታያ ላባሽላ ፕራዶስ ማናጋንጀሌ ፕሬዴስ ሴሌፕሮዶስ ሴሌፕራዲካታያ ላባስ ራምፕሮዶስ ሴሌፕሬዴስ ሴሌፕራዲካታያ ላባስ ራንዳንዳንዳንዳንዳንዳንዳራ ላባስ ሬኬሸሌ ቨልሴም ፕሮዶስ ሴሌፕራዳካያ ላባስ ማሮኮም ፕሮዶስ ሴሌፕሬዴስ ሴሌፕራዲካትራ ላባስ ሪኮ ፓሳታያ ላባስ መንፈስ ተመስገን ብሎ ሎሚ ከመስግነካ እትዘመስግነኒ ይኽብረኒ ኢሉ ሎሚ ከመስግነካ ይመጽእ ብሎ ሎሚ ክውድሰካ ይመጽእ ብሎ ሎሚ ክባርከካ ይመጽእ ብሎ ሎሚ ንስምካ ከልዕሎ ይመጽእ ብሎ ሎሚ ንስምካ ከክቡረ ይመጽእ ብሎ ራዶስ ሴሌፕሬዴስ ሴሌፕራዶስ ሳላፕራዲካንድራ ላባሳ ማላካሶ ፕሮዶስ ሴሌፕሬዴስ ሴምፕራዳሳም ፕራዲካንድራ ላባሶ ሪካዳ ሻታካያ ላባሶ ኢላቫጅላ ፕራዲካትሮ ለቦሳ አሜን ንጹህ መንፈስ አሜን ጻድቅ መንፈስ አሜን ብሉጽ መንፈስ አሜን ላይ እግዚአብሔር መንፈስ ራዶስ ሴሌፕሬዴስ ሴሌፕራዶሳ ነመስግኖ ነዝጎይታ ንወድሶ ነዝጎይታ ዛም ፕሮዶስ ሴሌፕሬዴስ ራዲካቶስ ሴቴኬ ሴሌፕራዶስ ሳላፕራዲካትራ ላባስ ራዲካቶስ ሴምፕራዲካም ፕራዲካንድራ ላባስ ራዶስ ሴሌፕሬዴስ ሴሌፕራዶስ ሳላፕራዲካትራ ላባጂላ ፕራዶስ ማንድሪጋንድሮ ለቦስ ሴሌፕሬዴስ ሴሌፕራዲካ ፕራዳስ ታታሻታካያ ላባስ የሬቬ ሴሌፕራዶስ ሴሌፕራዲካንድራ ላባስ ሃሌሉያ ሰላማይ ንስኻ ያኸበሎ ካባኻ ዝፈልየኒ ሎም መዓልቲ ሞት ኮነ ኢሉ ወድ ጳውሎስ በቃ ዘሎ ኾነ ዝመጽእ መልአክ ይኹን ካልእ ጥሜት ኮነ ማንም ካብታ ኣብ ክርስቶስ ዘላ ፍቕሪ ዝፈልየኒ ማንም ከምዘየላ ኣርጊጸ ፈሊጠ ኣለኹኝ ሎም መዓንቲ ሃሌሉያ ካብቲ ጉንዲ ክፈልየና ዝመጽእ ማንም ዓይነት ናይ ምድሪ እዚ ሓሳብ ሎም መዓንቲ ክንሰብሮ ኢና እግዚአብሔር ይመስገን ብልብኹም እናተቃነኹም ንጎይታ እግዚአብሔር ይመስገን እናተወደስኩም እናመስገንኩሞ ንጎይታ እንዳባረክኩሞ እግዚአብሔር ናብቲ ጉንዲ ናብቲ ጎይታና ምቕራብ ይሕሸና እግዚአብሔር ይመስገን ራዶስ ሴሌፕሬዴስ ራዲካቶስ ሳታያ ላባስ ሬቬሴም ፕራዲካንድራ ላባስ ሰዓትና በጽሕዩ ጊዜና በጽሕዩ ራዲካትራ ላባሶ ማራባጅላ ብራዴኬቴ ሴቴሽ ራዱ ማሳንትራዲካትሮ ለቦሳ ሪኮዶስ ሴሌፕራዲካትራ ላባሳ ማላባጅላ ባዚባ ላባሶም ፕራዲካትራ ላባሳ ራዲካዶስ ሴሌፕሬዴስ ሴሌፕራዶስ ማንታ ካንድሮዶስ ሴሌፕራዲካትራ ላባሳ ማንድሮዶስ ኤሌፕራዳስ ላባሽላ ፕራዶሳ እስከ ካብ ዘለና ያው ንኽእል ተሲእና እግዚአብሔር ይመስገን ወክ እንዳገበርና ንጸልይ እግዚአብሔር ይመስገን ነታ ኢሉ ፍትሕዋ ኢሉ ፈትሕኩም ድማ ምጽዋ ኢሉ ኣነ ድማ እንታይ ገብር ኢሉ ባክ ኸብር ኢሉ ሎማ ኣንቲ ዝፍታሕ ሰብ ኣሎ ጎይታ ድማ በኣና ከብር እዩ በቲ ዝፍታሕ ሰብ ክኸብር ጎይታ በቲ ዝፍታሕ ሰብ ክኸብር ጎይታ በኣና ዝኸብር ጎይታ ኣሎ እግዚአብሔር ይመስገን ቦሻ ራሲካቶስ ሴሌፕሬዴስ ራሲካቶስ ሴሌፕራዳሳ በቃ ሃሌሉያ ሎማ አንተ ከምስቲፋኖስ ኮይና ወደ አምላክ ይራአይን ለበሉ እቲ ንጉስ ይራአይን ለ እቲ ጎይታ ይራአይን ለበሉ ኩነታቱ ሐሊፉ ደንጎላ ሐሊፉ ነወደ አምላክ አቤማን አምላክ ሪአለሁ ይሉ ሎማ አንተ ሐሊፉ ዘርኢ ሃሌሉያ ጂሰስ ክራይስት በሰብትና አቅት ኸሊኻ ምንም የብሎም እንኳ ምንም እስኻ ዝበለጽካ ሰቢኻ ተንበርኪካ ናይ ሰብቋጽሮ ትፈትሕ ጸሊኻ ሽግሮም ክትፈትሕ ትኸሊኻ
ሃይለ አምላኽ ምሳኻ ዝኾነ ሰብ ጂሰስ ዝበለጸ ነገር ምሳይ ኣሎ በሉ ዝበለጸ ነገር ሚሳይ ዘሎ ብልሳን ጸልዩ ሎማ አንተ ሃይለ ተቀበለሉ ምሸት እዩ አነ ንስኻትኩም ንቅብዓትና ነንጀርብበሉ ምሸት እዩ ራዲካዶሳ አምላኾም ከብዶም ዝኾነ በሊኦም ዘይጸግቡ ሰባት ኣለው በቃ በሊኦም ዘይጸግቡ ከብድን ብልዕን ከብድ ይልዋ ኣሎ እግዚአብሔር ዝተመስገነ ይሁን በዝውን ዘይዓገቡ በዝውን ዘይዓረፉ ብዙሓት የማብ ዝምድር ዘለው ጂሰስ ራዳዳዳዳ ባያላቦሴ ማንትራዲካትራላቫሳ ብልሳን ጸልዩ አጆኹም ብልሳን ጸልዩ ሎማ አንተ ንጎይታ ተቃነይሉ ነፍሰይ ተፈቲሐላ ብሎ ማንዳራዶ ሴሌፕራዶሳ ጴጥሮስ አብትማይ ወክ ይገብር ነሩ ጎይታ ምስ ብሎ ቃል ምስ መጾ በቃ ወክ ይገብር ነሩ አብቲ ዘይከአል አብቲ ከአልን ዝባሃል አብቲ ስጋና ይከሎን ዝባሃል ነገርና ኩነታትና ይከሎን ዝባሃል አማኒ በእምነት ይዝነብር ቅዱሳን ጽባህ ከመያት ይልካ ተአምራት 24 ሰዓትና ተይ ሰዓት ብሎ ካብ ንግሆ ስጋ ዘሐጅ ለይቲ ዘለናያ እሳያናትና ግዜ መን ዘሃበና ጎይታና ዘሃበና ራሶቶ ሸሌ ፕራዶሳ ራዲካቶ ሰላ ናይ ዝመጽ 6 ወርሒ አብኢድ ጎይታይ ናይ ዝመጽ ዓመት አብኢድ ጎይታይ ናይ ጽባህ አብኢድ ጎይታይ ጽባህ ንርእሳ ኢላ ትጨነቕ ኢልዋ ሎሚ ግን ሃጎስካ ክውሰድ የብሉን ሎሚ ምስጋናኻ ክውሰድ የብሉን ሎሚ አምልኮኻ ክውሰድ የብሉን ሎሚ መንፈስካ ክሰራሰር ኣለዎ መንፈስ ቅዱስ ራዶ ሴሌፕራዲካታ ሳታያ ማንተራዳ ባዳጋዶ ሴሌቤስ ሰላቫሳ ጻድቅ ከምሽደን አንበሳ ይስተበቅ ቅዱሳን ረጊጽ ይወርሲ ተዛሪቢ ይወርሲ ቃል ኣለዎ ተምሳና ዘሎ ቃል ዝፈጥር ቃል ምድሪ እሾኽ እንተ ኹርባን ያኔራ እግዚአብሔር ይመስገን መንፈስ እግዚአብሔር ግን አማያት ይዝም በነበረ ይልዎ ምድሪ ንክትፈጥር ዘልያዝ ነበረ ቃል እዩ ስለዚህ መንፈስ እግዚአብሔር ቃል ክለቅቅ ምስ ጀመረ ይሁን ይብል ኮነ ይብለና ንሱ በለ ኮነ ንሱ በለ ቆመ ይልዎ ሎማ አንቲ ዝቀውማሎ ዝኸውን አሎ በልጆኺ አብ ህይወተይ ክብል ይኸውን እዩ አብ ህይወተይ ክዛረብ ክቀውም ይበሊ ተስፋ ዘይብላ ይኮንኩን እቲ ብሳይ ዘሎ ቃል ተስፋይ ቃል ትንቢት ይበልዮ የቡቁሊ ንሱ ዝየብቁሎ ነገር የለም በሉ ንሱን ሁሉ ከብቁላ ይበሉ እግዚአብሔር ይመስገን ኦ ራዳ ባላ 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 ባሻ ሪካዶ ሴሌፕራዲካታ ያላባሶ ጃንደራሲካቶ ሴሌቬ ሴሌቮሳ 33 ዓመት ጎይታና መድኃኒና ኣብዚ ምድሪ ክመላለስ ከሎ በቃ ጽቡቕ ዓመታት እዩ ሓሊፉ ኸይዱ በዘን ዝሓለፈን ዓመታት ናይ ክሳራ ዓመት ኣይነበሮን ብጣዕሚ ዘደንቕ ዘመን እዩ ሓሊፉ ኸይዱ እግዚአብሔር ይመስገን ኢየሱስ ካብ ዘይብሉ 89 ካብ ምንባር ሓፂር ዘመን በእሳት መኻድ ሓይሽ እግዚአብሔር ዝተመስገን እሳት የእቲኻ ኣላ ነዛ ዓለም ከም ጎይታኻ ናብ ሰማይ ምጥርና ፈሓይሽ በዓል ሽኮርያ በዓል ደም ብዝሒ አጥሪኻ ኣብዚ ምድሪ እዚ አልዕሉኒ ኮፋ ብሉኒ ካብ ምባል ብዘበን ንእስነትካ ንፈጣሪኻ ኣገልግልካዮ ናብ ሰማይ መእካብ እዩ ምፍጣኒ በቃ በትህንፁፅ ዓለማ በትስተሓንፀፀልና በትጎደና ጎይታ ምጉያ ይጥራዩ ኣይዳፍዓካኒ ኣይባእሰካኒ ነናህና መገድለና ተፀዋዕናሉ መገድሎ ማኪና መገዳ ገዲፋ ኣብ ካለ መገዲ ክትኣቱ ከላ ሓደጋ ትፍፅም ዋን ወይ ተባሂላ ኣብቲ ሓደ ወይ እንደህርአትያ እንታይ ኣትገብር ሓደጋ ትፍፅም መመገድኻ ክትመላለስ ከለኻ ብፅዋዕኻ ክተገልግሎ ከለኻ ደስ ኢሉካ ባህ ኢሉካ ኣብ ቅድሚኡ ክትመላለስ ከለኻ ጎንፂ የብሉ እንትመገዲ ጎይታ ሓጎስ ዘለዎ እግዚአብሔር ይመስገን ሰላም ዘለዎ እግዚአብሔር ይመስገን ሃሌሉያ ንጹህ መንፈስ ተመስገን በሎ ንጹህ መንፈስ ተባረኽ በሎ መጽየለኹ በሎ ማንም ዝሕዘን የለን ይርዳአን ሎ በሎ ኃይል ይመጸን ሎ በሎ ቴንኪው ንጹህ መንፈስ ሪቫ ሶፕራዲካታ ያላቫሳ ራዳባ ጃላቫ ጂላቫ ሶፕራዲካታ ያላቫሳ ራምፕሮዶ ሴሌፕራዲካታ ያላቫሳ አቦታትና ይሎም በቃ ኩሉ ሀዲግና ሲዕብና ካይለሞ ንጎይታ ክሰቦ ከለኻ የብለይን ኩሉ ሀዲግ የብሎ እሱ የዳሉዩ አምላኽ አብርሃም ከዳሉዩ በቃ ንኸይድ ወደይ ንሰውእ በቃ አምላኽና ሰዊእና ንምፃ ይብሎ አብርሃም ይፈልጥ ወዱ ግን መን ከም ዝስዋዕ አይፈልጥኒ ሪቫሳ ፓሽካቶሳ
ሬፔሴቴ ከሸሌ ፕራዶሳ አቤሎት መስዋዕት ይብል እትወዲ ግን ክስዋ እግዚአብሔር ግን ሃሌሉያ ልብ ብርሃም ርኢ በቃ ወዱኒ ክስዋ አለ 9 ዓመት ተጸበዮ ክንድዛ ዓመት ተጸበዮ በሐቅ ማለት ድኾይኑ ኢሉ ስጋ ሞዳታና አብርሃም ርኢዎ እግዚአብሔር ተመስገን ይሁን አብርሃም ስጋ ከምዚ ኻታ አሚን ካን ኢሎ ንትምርትና አይተጻይፍ ጎይታ ይባረክ ዘለና ህይወትና ሆነ መስሐብና ይወዳትና ዘበለን አይ ጎይታ ይቅዱሳን መስሐብና ናትና ይኮነን ናትካ ይበልዎ ይህበካለሁ ብሎ ህይወቴ ናትካ ገንዘቤ ናትካ ዘመኔ ናትካ አና እንዴ ናትካ አውራ ገንዘቤ አንተ ያለው ናአኻ አንታይ ሞዝ ቁጥበል ካለው ብሎ ጊዜ ድቃሰ ይኮነ ለይተ ይኮነ ማአልተ ይኮነ ባአኻ ይተመልኢ ዘሎ ብሎ ዘፍቀረሰብ ጽሉል ይቅዱሳን ዘፍቀረሰብ ጽሉል ይበቃ ዓለም ከም ትብሎ ፍቅሪ ዕውሪ ትብለካ ክርስቶስ ዝረአየና ዓለም ዕውሪ ዝኸውን ንዓለም ገዲፉ መስቀል ንቅድሚት ዓለም ንድሕሪት ገይሩ ዝኸይድ እግዚአብሔር ተመስገን ይሁን አዊርካ ኢኻ ትመላለስ ንዓለም ትጋረድ ማለት ሆሊ ስፒሪት ቴንክ ዩ አምልኾና ሐቂ ይኸውን ጸሎትና ሐቂ ይኸውን ምጽላይና ምዝማርና ምግልጋልና ማለት ኮይና ይኸውን ማለት ትንክፍ ዝባል የለን አምላኽ ልቢ ይዝርኢ ኩሉ ሰብ ከንፈሩ ይጥብረንሎ አነ ዝብሎ ግን ዘይገብር ይብል ወይ ኢየሱስ ብሎ በቃ እዚ ህዝብ እዚ ጎይታ ይብለንሎ አነ ዝብሎ ግን ዘይገብር ይሉ ጎይታ ዝብለንኻ መንግስቴ አትሪ ኢሎም ኦሪንቴሽንና የሰማይ እንዳነገረ ሰብካ አብ ዘመኑ ይጻወት ሪቫ ሶፕራዲካታ ያላባስ ራታካቶሴቴ ኬምፓራላባሳ ራምፓሲካቶሴቴ ሪፖሳታ ያላባሳ ዛትስዋያ ታኔ ሐዋርያት ቤተክርስቲያን ታኔ መጀመርታ ቤተክርስቲያን እታ ናይ ቤተክርስቲያን ናይ መጀመርታ ናይ ሐዋርያት ቤተክርስቲያን አይተደፍረትን ተባዓት የምነሮም ተም ሐዋርያት አብ ቅድም ጎይታ ይኮነን አብ ቅድም ሐዋርያት ደው ምባላይ ተኻለን ስለምንታይ ተተባለ አምልኾም ሐቂው መንፈስ ሐቂ በሐቂ ምሶም አለ ነሐናንያን ሰጴራን ታገሮሚ እቲ መንፈስ ቀዚፎሚ ንማህበሩ ዝጥንቀቀላ ጎይታ አለ ነተማኡ ዘገልግሉ ባሮት ዝጥንቀቅ ጎይታ አለ ክትበላሽ ወቅት ብረዞ አይከል አይፈቱኒ ጎይታ ንጹህ መንፈስ ምሳና ይቅዱሳን ጂሰስ ሃሌሉያ ብሎ በቃ አብ ሰማይ ሕጂ 24 ሰዓት ሃሌሉያ ይባላሉ ካብ ዝምድር ድማ በቅዱሳኑ በውሉዱ በደቁ ሃሌሉያ ክሰን የብሉን እግዚአብሔር ይመስገን ካብ ዝምድር እዚ ሐቀኛ አምልኮ በደቁ ይወስድ በባሮት ይወስድ እግዚአብሔር ተመስገን ይሁን ኩሉ ባጀትና ካብ ጎይታይ ኩሉ በረከትና ካብ ጎይታይ ኩሉ ነገርና ነህና ንገብሮ ነገር የለን ጎይታይ ዘዳልወልና እግዚአብሔር ይመስገን አምባሳደር ኤርትራ ካብ ኤርትራ ናብ ካናዳ ተሆይኑ አምባሳደርና ኤርትራ ኣብ ካናዳ መንግስት ኤርትራ ይደሞዝ ዝከፍሎ ከረባታ ገሩ ባድሉ ገሩ ኣብ ኦፊስ ኮይኑ ህዝብ የገልግል ብደሞዝ ይሐልን እዩ ኣብዚ ዝመደቦ ይዛሃድየሉ እቲ መንግስት ይዛሃድየሉ አምባሳደር ይዱ ሾመና ጎይታ ንሱ ይሐልየልና ንነፍስ ውጽእ እተው ክንብላ አይንኸሊና እሱ ይዘምብረና አምላኽ ጥንቲ መንበሪና ይቅዱሳን ሃሌሉያ ነፍሰና ሐራክት ከውናሉ አለው ማዓንቲ ማለታ ኮይና ተፈቲሃ ከተምልኽ ተፈቲሃ ከጽልለዋ ኃይሊ ክስማ አለዎ ጸልማታው ዓለም እግርግር ከአትወሎ እግዚአብሔር ተመስገን ይሁን ጸልማታው ዓለም ሃሌሉያ ጂሰስ ራፓሳ ሐርነትና ከሰርቀና ሰላምና ከሰርቅ ናጽነትና ከገፈናስ መሰል ክረክብ ይውልን ቅዱሳን ጎይታ በለው በቃ ሃሌሉያ አብ ልብኩም ይፍሰስ እንደገና እቱ ጎይታ አብ ልብኩም እንደገና ይምጻ አብ ልብና እግዚአብሔር ይመስገን ለምሸት ይምጻ ሃሌሉያ ሰባት እኮ ተባአሲ ነው ሰባት ተባአሲ ነው በቃ ጎይታ ንምባል ጉድ አፍተርኑን ጉድ ናይት ጉድ ሞርኒንግ ገሩ አብ ዝምድር ዘሎ ሲስተም ጎይታ ወሲድሎም አጥፊሎም ካብታአፈው እግዚአብሔር ይመስገን ጎይታ ይባረክ አጥፊሎም አምላኽ የለን ምዝብሉ ተደሚሮም በቃ አምላኽ የለን አሎን በምንታይ ክፍለት በአፎም ጠፊው እግዚአብሔር ተመስገን ይሁን ሽቢዲ ኦሆ ራፓሳታ ያላባሳ ዝሆነ በእሳት ንጥመቀሉ ምሸት ይለው ምሸት በእሳት ንምላአሉ ምሸት ይዝምሸት እዚ በሐዊ ንጥመቀሉ ምሸት ይዝምሸት እዚ ነፍስና ቆርበትና ዘሐደሰሉ ምሸት ይሁ yes ቆርበት ንእማን ሃሌሉያ ቆርበት ሕፃን ኮይኑ ስጋብ ዝልወጥ ይገሮ ናይ እግዚአብሔር ፈውስ ምስመጸ ሃሌሉያ
ሎሚ ዝቀይር መንፈስ አለው ሎሚ ዝልውጥ መንፈስ አለው ሎሚ ዝህድስ መንፈስ አለው ሎሚ ታሪክና ዝልውጥ ጎይታ አለው ጂሰስ ዳመስከንኩም ሆነ ዝጎይታ ዳባረኩም ሆነ ዝጎይታ ኢሉኒ ጎይታ ሎሚ ክጽልይኩም ይሉ ሰማይ ከፊተ ክባርከኩም ይሉ እግዚአብሔር ተመስገን ይሁን አብቅርም ገጹን ያጎት ጽጋብ አለው እግዚአብሔር ይመስገን ምንጭና እግዚአብሔር ይሁን ምንጭይ እግዚአብሔር ይበሉ ከማንም ምንጭ ይብለይን በሉ ምንጭናተይ ጎይታይ አብታ ወሰን ወሐዚት ማይ ተተክለወሰብ ሃሌሉያ ፍሪኡ በግዚእ ይብሉ ማለት ቆጽላ ድማ ዘይት ረግፍ ይሉ በቃ ሞጎስና ይረግፍ መልከና ይረግፍ ናብራይና ይረግፍ ሃጋይ መጽዩ ክረምት መጽዩ ዘሴም ያይልዋ እግዚአብሔር ተመስገን ይሁን ምንጭይ እግዚአብሔር ይበሉ ምንጭይ ብሩክ ይበሉ ምንጭይ በሃጋይ ኮነ በሲዝን ኮነ አይቀያየርን ይበሉ አምልኾይ ድማ አይልወጥ አይቀየር በሉ ጂሰስ ቴንክ ዩ መንፈስ ቅዱስ ዋው ዋው ጂሰስ ሃሌሉያ ሃሌሉያ ካብዛ ዓለም እዚኣ በሐሳብ ክርስቶስ ምስ ወፃና ኣብ ሰማይ ዝግበር ዘሎ ሐሳብ ናይ እግዚአብሔር አጀንዳ ሎማ አንቲ ክርዳአና ክጅምር ይቅዱሳን ሎሚ ሰማይ እንታይ መዲቡሎ ሎሚ ሰማይ እንታይ መደቡ ኣብ ህይወትና ኾነ ኣብ ዝምድር ኾነ ፍቃዱ እንታይ ሎሚ ዘፍልጥ ጎይታ ኣሎ እዛ ዓለም እዚኣ አሪጋያ ተወዲያ በቃ ገልጠምጠምያ ትብል ክስከም አይካለት ክጸውር አይካለት አኺሉንያ ትብል ዘላ ነገስታቱን አኺሉንያ ዝብል ዘለው ጣውላ ከእክቦም ጣውላ ክረድኦም አይካለት ሪዳባ ሻላ ብራዶስ ረድኤትና ካብቲ ሰማይን ዝገብ ምድርን ዝገበረ እግዚአብሔር አምላክ ሎሚ ዝልቀቅ ረድኤት አሎ ሎሚ ዝልቀቅ ኃይል አሎ ሎሚ ዝልቀቅ ቅብአት አሎ ሎሚ ዝልቀቅ በረከት አሎ እግዚአብሔር ይመስገን አይኑና ረአየ ጸላኢ እግዚአብሔር ይመስገን አድ ከይቀየርና ስፍራ ከይቀየርና ቦታ ከይቀየርና አማ አከል ጸላትና ማዕድ ሰረዕ ጎይታ ንሱናትና ጎይታይ ንሱ ጎይታና እግዚአብሔር ይመስገን ንሱ አምላክና እግዚአብሔር ይመስገን ንሱ ንጉሰይ በልዮ አፍልጡ ሀብዮ ንሱ ሆሎ ይጭነቅ ነው በልዮ ንሱ እረፍተይ ይበሉ ንሱ ሰላምዩ ንሱ ህይወተዩ ንሱ እረፍተይ በሉ እግዚአብሔር ይባረክ አውጆ ክርስትና ዘረባይ እግዚአብሔር ይመስገን ራዶኮ ሴቴ ሰይጣን አቢሲ ዝቀትለና ዲፕረስ የለ ኩፕረስ የለ ስትረስ የለ ሎማ አንቲ ማይንድና ነፃ ዝወጸሉ ምሸት ሃሌሉያ ታመርከብ ኮምፓሳ ጧይ ምዝሰርሕ መጀመርታ አትፈልጥ ፍጻሚ አትፈልጥ ካበይ ጀሚራ ናበይ ከም ትኸይድ ዝመርህ ኮምፓስ አለዋ ዝመርህ መንፈስ አለና ሎሚ መጀመርታና ፍጻሜና እንታይ ከም ዝኾነ ሻቅሎት ዘይብሉ ናብራን ነብር ነህና ኢና ቅዱሳን ካብ ሻቅሎት ንወፂና ካብ ፍርሃት ንወፂና እግዚአብሔር ዝተመስገነ ይኹን ሎሚ ካብ ሻቅሎት ካብ ፍርሃት ዘውፅ ጎይታ ንሱ ምሳናይ ዓለም ትሻቀል ያዘላ ጽባህ እንታይ ይኸውን አፍሪካ ዘሎ ኤሮጳ ዘሎ ካናዳ ዘሎ አሜሪካ ዘሎ ሻቅሎት ይዘሎ በቃ ማንም ሰብ በክርስቶስ ይዛርፍ እግዚአብሔር ይመስገን ሻቅሎት አባና የለን እግዚአብሔር ይመስገን በውሃይዝ መስተሐልፍ መሳኻ በማይ መስተሐልፍ መሳኻ በሐዊ መስተሐልፍ መሳኻ ይሉ ወማያት ብልዕልና ከሐልፍ ኸሊ መከራ ክበዝሕ ኸሊ እግዚአብሔር ተመስገነ ይሁን ኣብቲ መከራ ግን መሳኻ ኢየሱስ በይኑ ነበረን ኣብቲ መከራ ዝቆመሉ መልአኽ ንጳውሎስ ዝቆመሉ መልአኽ ሎሚ ዝቆመልና መልአኽ አሎ ዝቀውም መልአኽ አሎ ስታንድ ዝገብር ምሳና ጠጣው ዝብል አጆኻ ምሳኻ ዝብል በመከራና ዝግለጽ በበረከትና ዝግለጽ በዓወትና ዝግለጽ በሁሉ ከግለጽ ደል ጎይታ ንሱ ምሳና እግዚአብሔር ይመስገን ሃሌሉያ በሁሉ ከብር ዘል ጎይታ በመከራና ይከብር በፈተናና ይከብር በዓወትና ይከብር መጸውዒና ይሁን በቃ ጎይታ በአና ክጽዋ አይደል በሁሉ ክር አይደልዩ ሪካቶስ ተገለጽ ብሎ አይጉረም ምን ይበሎ ተገለጽ በቃ በከምዝ ከሐልፍ ደስ ይልካ ወተገለጽ ብሎ በቃ ሰባት ገለዶ ይብሉለው ይበሉ አፎም ይበሉ ሪካዶስ ሳታያ ማክላሲካቶስ ማንትራዲካቶስ ነገር ግን ክልወጥ እግዚአብሔር ከመጽፈሎ ነገር ከቀየሪ ሎሚ ዝቀየር ነገር አለ ሎሚ ዝልወጥ ነገር አለ ሎሚ ዝቀየር ነገር አለ ከባተኩም ጸልይሉ ዘይባት በረከት ሽቢዲ ቢዲ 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 ራሲካቶስ ሳታያ ላባስ
ማን ተራዳዳዳ ባያላ ባሴክሌሴ ሬኬሽሌቬሴ ፕራዳሳታየ ላቮሴ ፕራዲካቶሼ ማን ታታታታታታታታ ሬፔፔፔፔፔፔፔ ማንዳራዳጋዶ ሴሌ ፕራዲካቶስ ራዲካዶ ሴሌ ፕራዳካያላ ባሳ ኤልያስ ከማን አይሉ ዝድኻሙ ሰብ እዩ ዝነበረ ዝናብ ከይዘንብ ከዓ ጸሎት ጸልየ ኢሉ እዚ ሰብ እዚ ንዝናብ ከዓጹ ዝወሰዶ ተርም እዚ ናይ ንፋስ መቆጻጸሪ ወይ ከዓ ናይ አየር መቆጻጸሪ አይኮነን ተጠቀመ እዚ ሰብ እዚ ጸሎት ጸልዩ ንዝናብ ከይዘንብ ጸሎት ጸልየ ይብለና 3 ዓመትን 6 ወርህን ድማ ኣብ ምድሪ አይዘነበን ኢሉ ከም በሐድሽ ድማ ጸሎት ጸልየ ሰማይ ከዓ ዝናብ ሃበ ምድሩን ፍሪአ ኣብ ቆለት ኢሉ ዛበር ተመስገን ይሁን ራዶ ሴሌ ፕራዲካትራላቫሶ ማንታ ራዲካትራላቫስ ሴሌቮሳ ለማ አንተ ጸሎት ጸሊና ዝቀየር ነገር አለ ጸሎት ጸልዩ ዝናብ ከይዘንብ ክንደይ ዓመት ኢሎ 3 ዓመትን 6 ወርህን ቆልፍልፋ ቢልዋ አና ከይተዛረብኩ ዝናብ አይከውነኒ ጠሊ ከውነኒ ኢሉ 3 ዓመትን 6 ወርህን ብጸሎቱ ተአማሚኑ ለማ አንተ ጸልየክ ዓጽ ጸልየክ ከፍት የዝብል ሰብ ብጸሎቱ ተአማመን ሰብ ይድል እግዚአብሔር ይመስገን ኣብ ቅርም ጎይታ ሆይኑ ነገሩ ብጸሎት ዝከፍት ነገሩ ብጸሎት ዝዓጹ ነገሩ ብጸሎት ዝከፍት ሰባብ ዝቦታ ዝይድል Holy Spirit thank you bolo rupa sata yalabas erra baba erra shata kayalabaso erre bele bosha mantra dikada sata yalabaso rekeshete kesetrelevesa matakato selepesa አብዝናይ ትግርኛ ጸሎት ጸልየ ዝብሎ አብትናይ አምሃርኛ ግን አጥቢቁ ጸሎት ጸልየ ዝብሎ አጥቢካ ድጽለ ጸሎት በቃ በኃይል ድጽለ ጸሎት በቃ ማንም ረድኤት የብልካን ማንም ጸግአይት ብሎ የብልካን ማንም ሐገዝ አለነት ብሎ የብልካን አብዝ ምድር እዚ ወገን ጸግዕ ዝሆነካ እግዚአብሔር ጥራዩ እግዚአብሔር ተመስገን ይሁን ጸሎት አገዳሲው ጸሎት ኃይልዩ ጸሎት ይከፍት ጸሎት ያጽው ራሲካቶ ሴሌፕራዳስ ማዳጋዶ ሴሌፕሬዴሽ ማንትራዲካት ራዳስ ሳታያ ራዶ ሴሌፕሬዴሽ ሴሌፕራዳስ ጸሎት አውራ ነገር ይቅዱሳን ጸሎት ሃሌሉያ ሰብ ጸሎት ይድዕቆዩ ጸሎት አውራ ነገር ጸሎትና ህይወትና ነገር ንከፍተሉ ንዓጾሉ አብዝ ምድር እዚ ምስ እግዚአብሔር ህብረት ንገብረሉ ኃይልናይ ጉልበትናይ አይ ተወላድ ወሰደ ሽቢዲ ራሳታ ሻታ ካያላባሱ ሜሌ ፕሬዴሽ ሌ ፕራዶስ ሴሌ ፕራዳስ ራሲካታ ሻታ ካንላ ፕራዶስ ሪካዶ ሴሌ ፕራዲካታ ሻታ ያላቦሳ ማላቫጅላ ፕራዶስ ሴሌ ፕሬዴስ ወሰደ ወላት ከወሰደ ሪቫሶም ፕራዲካታያ ጄ ፕሬዴስ ሴሌ ፕራዶሳ ማላቫጅላ ፕራዲካታ ሳታ ያላባሱ ጸሎት ከይጽልይ በአምላሁ ቀንዑ ጸሎት ክጽልይ በአምላሁ ቀንዑ በቃ አመጻብ ዝበዝሃሉ ምድሪ አመጻብ ዝሆነሉ ስፍራ አመጻብ ዝሆነሉ ህይወት ፍትሂ አብተሳነሉ ፍትሂ የለን አብተባህለሉ ቦታ እሰብዚ ጸሎት ጸልዩ ሃሌሉያ ለማ አንቲ ናቴ እናታትኩም ጸሎት ክሰርሕ ቅዱሳን አሜን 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 ጸሎት ክሰርሕ ጸሎትና ኃይል ለዎ ጸሎትና ጉልበት አለው ቅዱሳን ጸሎትና ኃይል ለዎ ሃሌሉያ ቴንኪው ንጹህ መንፈስ ቴንኪው ቅዱስ መንፈስ ቴንኪው ጻድቅ መንፈስ ሃሌሉያ ሃሌሉያ ሪቫሶ ፕራዲካታያ ጎይታና እትንጉስና እትመድሃኒና ሓደ ነገር ይገሩ እንታይ ገሩት የልኩም ኢዱ ናብ ሰማይ አልኢሉ እግዚአብሔር ይመስገን ሃሌሉያ ሐሙሽተ አሳ ሐሙሽተ ጎጎ ባሪሁ ሐሙሽተ ሰባት መግቦ ጎይታ ይባረክ ጸልይ ኳይ ጸሎት የብዝህ ቅዱሳን ጸሎት ራዳሳታ ያላባስ ጎደሎኻ ዘበለ ይመልኦ እግዚአብሔር ይመስገን እንታይ ጎዲሉ ዘሎ ቤትኩም እንታይ ጎዲሉ ኣብ ህይወትኩም እንታይ ዘየላ ናብራኩም እንታይ ዘሎ ኣብ ህይወትኩም እንታይ ጎደሎ ዝተራእየኩም ነገር አለ እንታይ ዝጎደለ ነገር አለና እግዚአብሔር ይመስገን
ሎሚ ጎይታ ክመልኦ ንጸሊ አርእስት ጸሎትና ነምጻዮ እዚ ነገር እዚ ጎይታ የለንን ትብሎ ጎይታ በዝ ነገር እዚ አነ ከምዝሎ ትብሎ ሎማ አንቲ እመኑ አሜንኩም ጸልዩ ና እምነት ጸሎት ጸልዩ ሎማ አንቲ ዝፈታተሐሉ ምሸትዩ ሎሚ ዝቀያየረሉ ምሸትዩ ሎሚ ዝለዋወጠሉ ምሸትዩ ሎሚ ታሪክ ዝሆነሉ ምሸትዩ ሪቫ ሳታያ ላባሶ ሜሌ ፕሬዴሸሌ ፕራዲካትራ ላባሳ እስከ አሜን እንዳበልኩም ጸልይ እግዚአብሔር ይመስገን አሜን እንዳበልኩም ጸልዩ አሜን እንዳበልኩም ጸልዩ ነዝ ጎይታ ማይ ጂሰስ ማይ ሎርድ ማይ ፋዘር ራዳዳዳዳዳዳዳ ሬቬሴ ፕራዲካቶ ሸሌ ፕራንዳ ማንድራዶ ሴሌ ፕራዲካታ ያላባሶ ሪካሻታ ያላባዚ ባላባሶ ማላባ ጅላባ ዜቬሬ ገንደረለቬ ሸሌ ፕሮዶሳ ራዶ ሴሌ ፕራዲካንዳራ ላባ ጅላ ብራዶሳ ማንዲ ጋንዶሮ ለቦ ጅላ ፕሪካትራ ላባሳ ቴንኪዩ ንጹህ መንፈስ ቴንኪዩ ቅዱስ መንፈስ ቴንኪዩ ጻድቅ መንፈስ ነገሬ ክክፈት ኮሎ ለሁ በሉ ነገሬ ክልወጥ ኮሎ ይራአይን ለበሉ ነገሬ ክለዋወጥ ኮሎ ይራአይን ለበሉ በጸሎቴ ታሪኬ ክልወጥ ኮሎ ቤቴ ክፍወስ ኮሎ ታሪክ ክኸውን ኮሎ ረለሁ በሉ እግዚአብሔር ይመስገን ሃሌሉያ ጸልይኸ ማለት ነገር ከተከፊቱ ጸሊና ማለት ነገርና ተቀይሩ ተንበርኪካ ማለት ከም ዳንኤል እግዚአብሔር ሰሚዕካ ማለት እግዚአብሔር ይመስገን አዋጅ ወጪዎ ቃል ወጪዎ ዳንኤል እግዚአብሔር ተመስገን ይሁን አፍ አንበሳ አናብስ ክብላ ክድርበ ሆሎ ዳንኤል በቃ ከይዱን መንግስቲ ደብዳቤ ይጻፈን ከይዱ ወረቀት ዝሆነ ይጻፈን ተንበርኪሁ አው ኢየሱስ ጎይታይ አሜን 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 ኢየሱስ ጎይታይ ክብሪ ሁሉ ነዝ ጎይታ እስከ እልልታሁም ነዝ ጎይታ ሃሌሉያ ሬሻታ ያላባሶ አሜን አሜን ጸሎት በቃ ምዝደክም የዝብርቴ ይሉ ጳውሎስ ደኺምኩም ተመጽኹም ችግር የለን ድኻም ናይ ስጋ አሎ ድኻም መንፈሳው ዓለም አሎ ምስትደክም ይኻት ብርተ ነሃያላን ኃይል ይብን እግዚአብሔር ንድኹማት ግን ኃይል ዝህብ ጎይታ ብዝሎ ንስኑፍ ኃይል ዝህብ ምብርታና ድማ ድኻምቶም ድኹማት ክንጸውሪና አሎ ይሉልና አሎ አሜን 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 ኢየሱስ ጎይታይ ነቶምና አምላክ ዘፍቀሩ ከም ምኽሩኻ ተጸውዑ ኩሉ ነገር ንምንታይ እስከ ንሰናይ በሉ ቅዱሳን ንሰናይ ክንሪአይና አበይ ክትበጽሕ ዝበሉ ክሪኢኽዮም እግዚአብሔር ይመስገን አበይ ክበጽሕ ዝበሉ እና ራእይኺ እግዚአብሔር ናብ እስራኤል ክስፍራ ክትበጽሕ ይኺ እግዚአብሔር ናብ እስራኤልና ስፍራክና አቲና አሜን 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 ዮሴፍ ክሪኦይና ኢሎም ሞዳቱ ናቦም እዚ መይትዩ ኢሎም ለቅሶየት የሞ ግን ዮሴፍ ንጉስ ኮይኑ ወጽ እግዚአብሔር ይመስገን አብቲ ዝራእየ ቦታ በጽሑ ኢየሱስ ጎይታይ ራዲካዶ ሳላቫሳ መገዱ ክትሪኦ ከለኻ ምድረ በዳይ ሞትዩ ማእሰርቲዩ በቃ ዮሴፍ አቤናይ ምድሪ ንጉስ ክኸውን ባዕሉ አይፈልጥን እዩ ሞኻ ኣብዘይ ምድሩ ኣብዘይ ህዝቡ ንዘይፈልጡ ህዝቢ ከንግሶ እግዚአብሔር ጎይታ ገብሮ ንጉስ ክገብሮ ጂሰስ ክራይስት ንሕና ክንሰግደልካ ንስኻ ንጉስና ክትከውን ዝበልዎ ኣሕዋቱ ድሸጥዎ እሱ ግን ንጉሶም ኮይኑ ርእይዎ ኣብቲ ፍጻሜ ይበጽሑ ክሪና ኢሎሞ ሞዳእቱ ኸ መጽኦም ርእዮም ጥራሕ ደይኮኑስ ሰጊዶሙሉ እዮም እግዚአብሔር ተመስገን ይሁን ገዚእዎም አነ ዮሴፍ ኢልዎም ዮሴፍ አሎ ዮሴፍ አይሞተን ዮሴፍ በህይወት አሎ ኪዱ ነቦይ ንገርዎ ዮሴፍ በህይወት አሎ ኢልኩም ኪዱ ንገርዎ ኢሎም ህልምኺ ይመውትን እዩ በረኸትኪ ይመውትን እዩ ጎይታ ዝተዛረበኪ ትንቢትኪ አይመውትን እዩ ጎይታ በህልም ዘራእይክ ራእይኺ አይመውትን እዩ ጎይታ ሓደ ዘመን ተዛረበኪ ህልሚ ራእይ ትንቢትኪ መልእክት ክዘበለ አይመውትን እዩ ህጂ ክፍጸም ይበየስም ራዳ ሳቲካቶሳ ራንዲ ካንደራላቫሳ ትመገድ ተስፋ ይቁርጽ ተሪኹሞ ተስፋ ዘቁርጽ ወድሓትን የብሉ ወድሓው ቦይ ይብሉ ገለረዳ ይብሉ ገለ ሓጋዝ ይብሉ ምሳኻ ይዝብል በቋንቋ ዝዛረብ ዕብራዊ ይብሉ መገዱ በቃ ከቢድ እዩ እግዚአብሔር ግን ምስ ዮሴፍ ነበረ ይዝብሎ ሎሚ ጎይታ ምሳይ አለው እስከበሉ አማኑኤል ምሳይ አለው አማኑኤል ምሳይ አለው በሉ አጆ እስከበሉ ተዛረቡ አማኑኤል ምሳይ አለው በሉ አውጆ ዶማ አንተ አፍኩም ተአቢስሎ አማኑኤል ምሳይ አለው በሉ እስከ ራዲካዶስ በሉ እንደገና አጆኩም
ክትዛረበው ከለኹም ኣብ መንፈሳዊ ዓለም ስጋ ክለብስ ይዝቃል እዚ አማኑኤል ምሳይ አለው በሉ ምን አለው ምሳኺ ተልኪ አማኑኤል ምሳይ አለው ምን አለው ምሳኺ አማኑኤል ምሳይ አለው አማኑኤል ማለት አምላክ ምሳና ማለት ክሳብ መወዳእታ አምላክ ምሳኺ ስጋ መፈጸምታ ዓለም አነ ምሳኹም ይዝበለ አይ ሃድገካን አይ ጥንጥነካን እሽሹን ከቶ አይ ብለካን ይዝበለ አማኑኤል ሰጥቶ ብራሽ ሒዙ ከብጽሓኪ ብትፍጻሜ ይኺ አይ ገድፈክን ይብረክት ሪካዶ ሳላቫሻ ሜሌ ፕራዲካ ትሮለቮሳ መሳኻይና ኢሎም ዝሃደጉ ለውዶ መሳኻይና ኢሎም ዝጠንጠኑ ለውዶ መሳኻይና ኢሎም ዘይወድዱ ለው መሳኻይና ኢሎም ዝገደፉ ለው ዘይገድፋሎ እግዚአብሔር ይመስገን ምስሓዘ ዘይሃድጋሎ እግዚአብሔር ይመስገን ኣብ ዘኣተኻዮ ዘኣቱ ኣብ ዝኸድካዮ ዝኸይድ ኣብ ጉድጓድ ኮነ ማዕሙቅ ኮነ ማንም ክረኽቦ ይክልኒ ዝተብሃለ ቦታ እሱ ምሳኻ ይኣቱ ሰሜን ደቡብ የላዕለልካይ እግዚአብሔር ይመስገን ይሁን እስከ አሜን በሉ እልልታ ነዝ ጎይታ ፕራሳታ ያላባሳ ማንድራዶስ ልብ ማንም ሰብ ከይወርድ እግዚአብሔር ይመስገን ዳዊት ኮሚሉ በቃ ሃደ ልብ ሰብ ማንም ከይሽበር ይሉን በቃ ዝተሸበሩ ኪዳኖም ዝረስዑ ህዝቢ በሃደ ጎልያድ በቃ ዘይተገርዘ ፍልስጤማዊ ተረብሾም በቃ ብገለ ሽፍት ገሮም ካብ መንፈሳው ዓለም ወጽየም እግዚአብሔር ይመስገን ይሁን በዚ ዘይተገርዘ ፍልስጤማዊ ሃደ ሰብ ከይርበሽ ይሉን አይ ሸበር ይሉን በቃ ጥራ ሃደ ነገር ይሓተኩም አለሁ ነዚህ ሰብ እዚ ዝቀተለን ታይ ሽልማት ይሉን አሜን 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 ነዚህ ሰብ እዚ ድሰዓረን ታይ ሽልማት ንጉስ እንታይ ያዳሊሎ አነ ሽልማት ዝራአይን ዘሎ አነ ዓወት ዝራአይን ዘሎ ስለዚህ አነ ነዚህ ሰብ እዚ ምስዓርኮ ዘለን ሽልማት ነገር ይሉን ወይ እስከ ወይ በሉ ቅዱሳን ጂሰስ ክራይስት ማጃላ ቫሶ ካናዳ መንበሪ መስላቶም ካናዳ መጽየም ካናዳ ዚ አይሎም ልቦም ሸተት ዝበለቶም ብዙሃት አለው ንእስራኤል ይልዎ ከነዓን አይኮነ መንበሪኻ አምላኽ ጥንቲ መንበሪኻ ከነዓን መስዓተኻ ንአምላኽ ጥንቲ ከይትርስዖ ይልዎ ከይተሃድጎ ይልዎ ንዑ ጽቡቅ ጌርካ ሃዞ ይልዎ ንዑ ጠምት ንዑ አምልኽ ንዑ ሰዓብ ንዑ ስማዕ ንዑ ተኸተል ይልዎ እግዚአብሔር ይመስገን ጂሰስ እስከ ጂሰስ በሉ ቅዱሳን ጂሰስ በሉ በኃይሊ ሮምባ ጂጋ ዶባ ዲጋ ዳሳታያ ራታካቶ ሴተኬሳ ማክላ ሶፕራዲካታያ ልብሰብ ወሪድ ይበቃ ልብሰብ ሸተት ይልዩ ልብሰብ ወሪድ ይበቃ እግዚአብሔር ተመስገን ይሁን በዚህ ዘይተገርዘ ፍልስጤማዊ ሃደኳ አይሸበር ይለውም አይፍራህ አይሰንብድ አነ ሽልማት አለኒ ታይ ሽልማት ይበቃ ኢየሱስ ጎይታን አምላኽን ጎይታ ምባል አይተመቅ ብርክቲ ኢየሱስ ምባል አይተመቂ ጎይታ ምባል ይዘውጽ ነገር እንዳከፈ ኸይድ ኮሎ ናብ እግዚአብሔር ምጽጋዕ ይዝሕሸኪ ነገር እንዳገደደ ይዝኸይ ዘሎ ነገር እንዳጸንከረ ይዝኸይ ዘሎ ጎይታ እንዳጽበባ ይዝኸይ ዘሎ ከምታ አድጊ ናይ በለዓም ዘጽበበላ ዝነበረ ኣብ መንቀራቅሮ ዘእተዋ ሎሚ ሰብዘብ ዘበንዚ ንሰብ ናብ መንቀራቅሮ እንዳእተወ ይዝኸይ ዘሎ እመን አይተመን አያመንካ ነው መወዳእታኻ ዚኣ አይዝሎም ዘሎ ስለዚህ ካብቶም ዝጠፍኡ ደይኮንና ካብቶም ዝድሕኑ ክንከውን ራዶ ሴሌፕራዳሳ ማካዲካዶ ሳታያላቫሳ ኤሌፕሬዴ ሴሌፕራዶሳ መጻኢና ንሰርሓሉ ምሸት ሎም ምሸት እዩ ጽባሕና ንሰርሓሉ ምሸት ሎም ምሸት እዩ ጽባሕና ተኣምራት ዝኸውን ዘርኢናሉ ንሓድር ሎም ምሸት እዩ ክንዘርእ ኢና ዘለና ሰብ ነቲ ዘርኦ ነውኡ ዝዓጽድ ኢሎ ስለዚህ ሰብ እንዳሕር ዘይዘርኡ ከምቲ ሓረስታይ ማዓጺድ ሒዙ ናብ ሕርሻ ከም ዘይከይድ ሰብ ተዘሪኡ ድማ ቀውዒ ተጸቢኡ ከዓጽድ ከም ዝኸይድ ሎሚ ንዘርእ ኣለና ኣበይ ኣብ ዘመነይ በልስከ ኣብ ዘመነይ Jesus is wonderful ራሶ ፕራዲካታ ኣብ ሰፈር ጸላትኺ ስምባደ እንዳኾነ እዩ ኣብ ሰፈር ጸላትኺ ስምባደ ፍርሃት በቃ ቅብዓት ኣሎ ብዙ ቦታ እዚ ዳዊት ኣሎ ብዙ ቦታ እዚ ዝሽበር ሰብ የብልናን እግዚአብሔር ይመስገን ቃል ዘለዎም ባህሪ ኤርትራ ተሳጊሮም እዮም ቃል ዘይመጾም ግን ሬሳ ኮይኖም ኣብ ገምገም ባህሪ ተጓሒፎም እዮም እግዚአብሔር ይመስገን እዩ ቃል ዘይብሎም ምስ ፈተኑ ግና ሬሳ ኮይኖም ተሪፎም እዮም ቃል ዘለዎም ግን ባህሪ አየስጠመምን ተሳጊሮም እዮም ሎሚ ከስጥመካ ዝመጸ መገድ ኾነ ኪብርክቲ ከስጥመኪ ዝመስል ግን አኺ ጎደና ኸውኒ መንደቅ ኮይኑ የማን ጸጋም ተጸጊው በክብር ከሳግረኪ
تكونتات نكبر خوني اتمكرا نكبر كلوتي نعوت نشلمات كلوتي رابو سيبرادي كداسا لو ميكومو اين السبات اللهم شكر مكرا كتصقاي بمعاكل تحسكم كتوصيكم بمعاكل تحسكم كتحالفوكم اكزيت زبحال ما اصلو غويتا نفتنا ماتو كم زلو موصع دما جرلو له زبل غويتا اكزيت زبحال دكتر إلو مشاتيو موصع له እግዚአብሔር ተመስገን ይሁን ኢየሱስ ዘለው موصع له ሽቢዲ ቢዲ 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 ራሳታ ያላፋሶ ኢየሱስ ዘይቡሉ ግን መውጽኤ ሁሉን አኺሉኒ ይዝብል አኺሉኒ ጠፋኩ ይዝብል ኢየሱስ ዘለውም ግን موصع ለውም እግዚአብሔር ይመስገን ኢየሱስ ዘለው ወስከበሉ በልወከም ዝበልኩም ኢየሱስ ዘለው ወስከበሉ موصع ለው ወስከበሉ ኢየሱስ ዘለው ወበሉ እንደገና موصع ለው ወበሉ موصع ለኒ በሉ እግዚአብሔር ይመስገን አቻ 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 ሪፓ ፓ ፓ ፓ ፓ ፓ ራዲካዶ ሰቴ ራታካቶ ሳታያ በእምነት ተጓዙ በቃ ልብኩም ልቀቆ አብ ልብኩም ሻቅሎ ዝባል ከይተቀምጡ አብ ልብኩም ፍርሃት ዘበለ ከይሃድር ሎሚ አብዛ ዓለም እዚያ በእምነት ተመላለሱ በእምነት በቃ በእምነት ጂሰስ እዚ ጎዳ ጉዲ ሃሌሉያ ማይ ከመል ኦይሎ ናትኩም ስራህ ምኹዓት ይልዎ ስዒልኩም አፍራዛኩም ጌርኩም ጉድጓድኩም ኳዓቱ ዝናብ አይትርኢኒኩም ንፋስ አይትርኢኒኩም እዚ ጎዳ ጉዲ ግን ብድንገት ማይ ከመልኡ ንስኻትኩምን ደቅኹምን እንስሳኹምን ካብ ዝማይ ክሰቲኹም ኢሎም ደበና የለ ዝናብ የለ ጂሰስ እግዚአብሔር አምላኽና ብድንገት ይበቃ ፍጥረት ዘእዝዝ ፍጥረት ናቱ ዝኾነ ጎይታ ንሱ ነገራትና ክልውጥ ንፋሳት የላዓሊ ካብቲ ምድሪ ማየውጽ እግዚአብሔር ይመስገን እንዳ ኋዓትካ ከለኻ ምንጭኻ ይመልኦ እግዚአብሔር ይመስገን ማይና ወይኒ ዝቀየረ በሰከንድ ዝለወጠ ጎይታ ንሱ ጎይታና እግዚአብሔር ይመስገን እንዳጸለና አቤትና እንዳጸለና አብ ጉዳይና እንዳጸለና አብ ነገርና ተአምራት ዝኾነሉ ምሸት ጽባህና ተአምራት ዝጸለና ይን ዘይጸለና ይን ተአኪቦም ከመጽየም ንሰለሙን ጥበብ ይለሚኑ ሞኻ ከምዝ ንጽልይ ኮናን ሰለሙን ጽል ዝነበረ ከምዝ ተዓጺ ተንበርኪ ሆይ ኮናን ብድቃሱ ብለይቲ በህልሚ ድጽል ነይሩ በህልም ኻይ ጽልይ ቅዱሳን በቃ ደቂሱ በህልሙና ጸልይ ሆሎ በህልምን ዝጽለ ጸሎት እግዚአብሔር ይሰምዒ ናይ ህልም ጸሎት ዝባሃል ጸሎት አለው እግዚአብሔር ይመስገን ናይ ሰለሙን ጸሎት ስጉ ይሪፉ መንፈስ ይጥቀመሉ እግዚአብሔር ነዚ ከም ህፃ ባህሪ ዝምብዝሕ ህዝብኻ ክመርሃሉ ዝኽእል ጥበብ ሃበኒ ኢሉ እንዳጸለየ በህልም ለይቲ ብድቃሱ ውይ ህዝብናትካይ አነ ድማ ህዝብ እዚ ሸም ካንለኻ ስለዚህ ነዚ ህዝብኻ እዚ ክመርሃሉ ዝኽእል ጥበብ የልየኒዩ ጥበብ ሃበኒ ጂሰስ ስኻ ጥበብ ለሚን ካለኻ ከማኻ ዝበለ ጥበበኛ ይክህሉኒ ዘይለመን ካንክልተ ነገር አለው ሀብትን ክብረትን ቦናስ ገረ ክበካ ኢልዎ እግዚአብሔር ተመስገን ይሁን ሎሚ ጸለናዮ የሆነ ዘይጸለናዮ እግዚአብሔር ክለቆይ በዝምሸት እዚ እስከ አሜን እንዳበልኩም በኢየሱስ ስም አሜን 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 ራዳ ሳታያ ዝጸለኽ የጥራ አይኮነን ዘምጻኽዮ ጸሎት ጋር አይኮነን እሱ ተመልሱሎ ዝለመንኩም ወድሮ ከም ዝረኸብኩም እመኑ ተይሉ እግዚአብሔር ይመስገን ጸሎት እንዳቀየርካ ያኻትኸይድ ማርሽ እንዳቀየርካ ከም ትኸይዳ ማኪና አብ ጸሎት ድማ ጸሎት እንዳቀየርካ ያኻትኸይድ ሃሌሉያ ቴንክ ዩ ጂሰስ ራሴካ ታሳታያ በሃደ ማርሽ ኮንካን ሁሉ ትኸዶ እንዳቀየርካ ያኻትኸይድ ቤተሰበይ ፋሚሊይ ይባረኹ በዛ አይነት ጸሎት ጸልዩ በዝና አይዝ በጽሐን ዘሎ ምብጽሕ ንዓሌተይ ብጽሐዮ ንቤተሰበይ ብጽሐዮ በል በቃ ጾር ቤተሰበይ ይልዓል ጾር ስድራ ቤተይ ይልዓል ጾር ህዋተይ ይልዓል በኢየሱስ ስም ሰኸሞም ይልዓል በቃ በገንዘብ ክትገብሮ ዘይከአልካ በገለ ክትበጽሖ ዘይከአልካ በጸሎት ምብጽሕ ዝባሃል አሎ ኢየሱስ የስ ሰብ ገንዘብ ጥራሕ ዝገብር ይመስሎ ሰብ ገንዘብ ጥራሕ ገለ ነገር ክገብር ዝገብር መስሎ ኢየሱስ ጎይታን አምላኽኒ አንተ ቃል ጥራይ ተዛረብ አቤተይ ተአምራት ከውኒ አብ ወደይ ተአምራት አብ ናብራይ ተአምራት አቤተሰበይ ተአምራት ሎሚ ጎይታ አቤተይ ቃል ስለድ ብሎ አቤተሰበይ ቃል ስለድ ብሎ ዘሻቅለኩም ነገር ናይ ቤተሰብኩም ጉዳይ
ማዕሰርት ዲሰንስለ ዲክ በጣጥሶ ዝኽል ኃይልክ ልቃ እግዚአብሔር ቅብዓት ክመጽዩ ካብቲ ቅብዓት ዝተለዓለ አርኦት ይስበር ይልወሎ ክሰባበር ዘለዎ ዝቅብዓት ክሰብሮ እግዚአብሔር ይመስገን ሄራ ባዛ ባጃላ ባሶ ሜራ ፕራዲካትራ ላባስ ሪካዶ ሴሌ ፕራዶ ሳላ ፕራዲካትራ ላባስ ማጃባ ጃባ ሶትሬሌቤሴ እሳት ዝሓዘ መልአኽ ሃሌሉያ እግዚአብሔር ይመስገን ህልውና አምላክ አብዘሎ መላእክት ለው ቅዱሳን ነበልባል ሐው ዝሓዙ መላእክት እግዚአብሔር አብዝቦታ አለው እግዚአብሔር ይመስገን በህነ መፍታይ ዝለአኹለው ዝከፍቱለው ናይ መላእክት አገልግሎት ብዙህ ዘአይነቱ አገልግሎት እዩ ለማ አንተ ካብ ዝቦታን ነገርና ዝለአኹ ገሊህ አቶም ከም ጴጥሮስ ፈትሖም በረከትና ዘምጹ ከም ማዕሰርት ፈታትዮም ጸሎት ናይ ማህበር በረከት ናይ ማህበር ገሮም ከም ዘምጹ እግዚአብሔር ይመስገን ተሲካ ሰዓበና ናውጻ ዝብሎ እግዚአብሔር ይመስገን ሎሚ ዝለአኽ መልአኽ አሎ ካብ ዝጉባኤ እዚ ሎሚ አብ ቤተሰብና አብ ህዋትና አብ አሬትና አብ ቤተሰብና ምላሽ ዝህቡ ናይ እግዚአብሔር መላእክቲ እግዚአብሔር ስሬና መላእክቱ ከእዝዚ ኮሚል ወሎ ስሬኻ መላእክቱ ከእዝዚ ከይትዕንቀፍ መላእክቱ ክልእኽዩ ኢልዎ ሬሴቴ ሸሌቮስ ራፓፓፓፓፓ ሪካዶሴ ፕራንዳ ሳንታ ካንዳራባ አብ ዘመነይ ዕንቅፋት አይከውን በሊ አብ ህይወተይ አብ ዘመነይ ሙሉ ዕንቅፋት አይክረክበንን እዩ ማዓንቲ ከዕንቅፈኩም ዝመጸ ዘበለ ሁሉ ዘዓልዩ መላእክት ክመጽዮም ቴንኪዩ መንፈስ ቅዱስ ቅብዓት እግዚአብሔር ጂሰስ ካብ ቤተሰብና እንቅፋት ዘበለ ዝጸርገሉ ጎደናና ዘጽሬሉ መገድና ዘጽሬሉ ምሸት ዛ ነፍሲ በፈጣሪ አጥራሃ ደስ ብላ ቅዱሳን እልል እንዳበልኩም እንዳተሐጎስኩም ሸከም ክልዓላለሁ ካብ መንኮብኩም ክብደት ክልዓላለሁ ማንም ሰብ ጽርዎ ዘይከይድ ሸከም ክሽከም ይብሉን የስ ጻድቅ ሰንከልከል ክብል እግዚአብሔር አይፈትሩ ይሉ ናይ ጻድቅ መከራ ብዙህ እግዚአብሔር ግን ካብ ኩሉ ጻሩ ያርፎ ይሉ ሎም ዘርፍ አምላክ አብዘሎ ሰንከልከል ዘብል ነገር አይከሉን እዩ ሆሊ ስፒሪት ቴንኪዩ ሮቫሲ ካታያ ላባስ riposete shele pradasa radicado sele pradicataia macando rosontro vo sele prada maticato sele prede shele prada malagado sele prada kandralava mantaradicado sele prede shele pranda pantaradagado hante atwaጻና እዝናይ ሰማይ ቋንቋ ከተፋና ይሉን riposete እትመንፈስ ክመጽኢሉ ንሱ ከጸልየኩም ይሉ ነህና ክንጽልከለና ሰለስተ ፊደል በትግርኛ ክንጽልይ ኩዳአና ይኸሊ እትመንፈስ ከጸልየና ሆሎ ግን እትልሳናይ ውዳአና ይቅዱሳን ጸሎት ምርጫ በአሉ ይመርጽ አይምሮና ባዶ ይገብሮ በቃ ባሉ የጸልየና የቃተተና እትመንፈስ ባሉቲ ሐሳብ ተመንፈስ ለዝፈልጦ ንሱ መጽኡ የጸልየና ምርጫ ጸሎት ናቱ ይኸውን በቃ ሎም አንቲ አፍና በእግዚአብሔር ይከፈት ራሳታ ሻታ ካያላባስ ሬፔሴቴ ከሸቴ ብልሳን ጸልይስከ ብልሳን ጸልይ ብራንታ ካቱሳቲ ካታ እሳት ከውናለዋ ዛሰብ እዚያ ከጽልኸላ በእሳት የዝቃጸሊ ብልትጋነንቲ ብልሳን ከጽልኸላ ጠጣው ክንብል አይከአልና ምክንያቱ ሰይጣን ዝቋንቋ አይተውሃቦን አይፈልጦን እዩ ፓስወርድ እዩ ብልሳን ጽልሰብ ሚስጥር ምስ አምላክ ይዛረብ ይሉ ጎረቤት ካይሰምኦ ማሐዛ ካይሰምኦ ናይ በይንኻ መስኮት ከፊትካ ማለት ካሆይን ካምስ አምላክ ተዛረበሉ ቋንቋ ልሳን ይባሃል እግዚአብሔር ይመስገን ጂሰስ ሪፓሳታ ሻታካያ ሬፔሴቴኬ ራቲካቶ ሳታያ ሻፓታካቶሲ ሪምፖሳታ ሽታካያ ራሴታካቶሴቴ ተዛረቡስ ከጾርኩም አራግፎሎ ማአንቲ ማንም ሰብ ከሰማአኩም አይከልዩ ሪዲ ቢዲ ሻፓታ ካያላ ባሶ ፕራዲካታ ናይ ቤተሰበይ ጉዳይ ናይ ሐወይ ጉዳይ ትብልዮ ናይ ሀፍተይ ናይ አደይ ናይ አቦይ ናይ ሀትነይ ናይ ወድ ሀትነይ ትብልዮ ናይ ወደኮይ አኮይ ትብልዮ ናይ አሞይ ናይ ደቅሞይ ናይ ሐውቦይ ናይ ደቅ ሐቦይ ትብልዮ ናይ አለተይ ናይ ዘርአይ ትብልዮ ሎማ አንተ ማንም ሂዚዮ ዝመጻሁ ሃሌሉያ ሸከም ጾር ዘበለ ሁሉ አብዚ ራግፎለሁ በሉ እግዚአብሔር ተመስገን ይሁን አራግፎ ብልሳና ጸለሁ ማታካቲካቶሳ ሜደ ቤደ ሻፓታ ካቶሴቴ ኬቴ ራፓታ ካቲካቶሳ ራታካቶሴቴ ራንትራዶ ሴሌፕራዲ ሪኮፓሳታ ሻታ ሪኮፓሳታ ያላባሶ ማላቫዲ ጋንዶ ሶቶ ሸቴኬ ራሲካቶሳታ ያላባሳ እሳት በሉ ዝተመቃቀለ ልሳን ሐውዝ መስል አብ ነፍስ ወከፈም አረፈ ይዝብል በቃ ኃይል ከይተቀበልኩም ካብ ኢየሩሳሌም ከይትወጪሉ ለማ አንተ ኃይል ንቀበለሉ ምሽትዩ
ኢየሩሳሌም እዛ ዘለና ያ ከተማ ኢየሩሳሌም ህይወት ናይ ኢየሩሳሌም ቤት ናይ ኢየሩሳሌም ከባቢ ናይ ካብ ዝቦታዚ ኃይል ተመሊና ክንወጽና ሽብድብድብድብድብድብድ ራሳታ ካያላባሳ ዝተዓደልና ዮ መንፈስ ናምበር 1 ሃሌሉያ መንፈስ ትብዓት ይባሃል መንፈስ እንታይ ይባሃል መንፈስ ፍርሃት አይተዓደልኩም መንፈስ ፍርሃት ይሁም ተዓደልኩም ብለና ስለዚህ ሃሌሉያ ገለ ዝነቅፈክ ተዘየለ ብርክቲ ብትብዓት ጸሊ ኣብ ውሽጥኺ ነቀፌታ ተዘየለ ምስ አምላክ ህብረት ክትገብሪ ዝክልክለክ ተሎ ደም ኢየሱስ ኃይልኺ ስለዚህ በኃይል ጸሊ እግዚአብሔር ይመስገን እዚ ጉባኤ እዚ ኃያላን ዝኸድሉ ጉባኤ እግዚአብሔር ይመስገን እዚ ናይ ጠፈሽ ፈሽ ጉባኤ ኮን ብርክቲ ኃይል ብእግርህ ካአትወክል ነው አጋንንት ክረግጽ ስልጣን ሂቡናይ ነው ተመን እንቅርቢስ ሽደናን በሳክ ትረግጽ ስልጣን ሂበካለሁ ካብ ጫማኻ ዝሞልቕ ሰይጣን ይለን ረግጽ ካዮ በረከት ካክ ተውጃለክ ረግጽ ካዮ ከተለፋልፎለክ ረግጽ ካዮ በረከት ካክ ምንዛ አለክ እተ ኃይሊ ምሳዩ በልጆኺ ማዲጋዶሳ ሬፔሴቴ ራሳታ ያላባሳ ሪኮ ፓሳታ ያላባሳ يس سيطان كم مبرق ودق كله رأه إلو لوميز ودق صلاة إلو እግዚአብሔር ይመስገን መገድና ዝከልከለ በረከትና ዘደንጎ የዘበለ ማንም አይነት ከረን ዝገዘሉ ምሸትዩ በኢየሱስ ስም ናተይ እምነት ሰርሕ እምነት አላት እንበሊ ተራ እምነት አይኮነን ቃል እግዚአብሔር ቃል እምነት ይበሊ ሃሌሉያ ተቃል መስማዓቱ ስለዚህ ሀበር አይጠቀመምን አነ ግን ያምኑ ይበሊ ይሰርሕ ይኻበሊ ቃል እምነት ይምሳይ ዘሎ በሊ እምነት ከም መስማዕዩ መስማዕ ድማ በቃል ክርስቶስ እዩ ቃል ክርስቶስ ቃል እምነት እዩ ጂሰስ ሃሌሉያ መለኪነ ይበቃ ይፍንቀለልካ አይፍንቀልን ዝበለ እምቢ ዝበለ እዚ ቃል መስመጸ በስም ክርስቶስ በቃል ክርስቶስ ዝፍንቀል ነገር አለው በኢየሱስ ስም መቃብር 4 መዓልት ዝገበረ ዝጨነወ ሬሳ በሃደ ቃል ዝወጸ ናዓ አለ አዛር መስበሎ ካብ ማዕከል መቃብር ምስጉንጉንዩ ተሲኡ ዝወጸ ሎማ አንተ ጠቅሊሎም ጎንጉይኖም ዝጠቅለልዎ ዘቀመጥዎ ዝቀበርዎ ቃል ከውጾ እግዚአብሔር ይመስገን ማንም ዝተጠቅለለ ዘበለ መይቲዩ አክቲሙዩ አይርከብን ዝተባለ እግዚአብሔር መስመጸግን በሃደ ቃል ከውጾይ ሎማ አንተ ቃል መጽይሎ እግዚአብሔር ይመስገን ዝወጽ ነገር አለው ነገረይ ክልምልምዩ ነገረይ አውልዕ በሊ በኢየሱስ ስም ዘለምልም ኃይል አብዝሎ ዘለምልም ቅብዓት አብዝሎ ነገርና ዘለምልም ቅብዓት አብዝሎ እግዚአብሔር ይመስገን ሆሊ ስፒሪት ቴንክ ዩ ጂቢዲቢዲቢዲቢዲቢዲቢዲ ጃላባ ጅላብራዶ ሴሌፕራዲካዶሳ ሪኮ ፓሳታ ሸቴኬ ሬምፕሬዴ ሴሌፕራዶሳ ላካቶ ሴቴኬ ሴቴኬ ራሲካቶ ሳታያ አቤተሰበይ ሃሌሉያ ለምለም ይዝኸውን ምድረበዳ አይከውን እዩ ምድረበዳ ናብ ገነት ዝቀይር ቃል ምሳያለው ነገሮም ሃሌሉያ ናብ ገነት ቀየር ኮበሊ ቃል ተዛረብ እግዚአብሔር ይመስገን ቃል አውጪ አቤተሰብኪ አብ ዘርኤኺ አብ አሌትኪ አብ ህይወትኪ አብ አገልግሎትና ክንዛረባለና ተቃል ስጋ ኸውን ይለው ምሸት ዝቃል እዚ አካል ክለብስ ኢየሱስ ጎይታይ አካል በቃ ፊዚካላዊ አካል ለቢሱ ካብ ዘይረ ዓለም ናብ ዝረ ዓለም ክመጽ እግዚአብሔር ይመስገን ዘዓለም እዚ አኩላ ዝመጸት ካብ ዘይረ ዓለም ያ ተሰሪሓ መጽያ ናብ ዝረ ዓለም ካብ ዘይረ ዓለም ይመጽዩ نحن ካብ ዘይረ ዓለም ናብ ዝረ ዓለም ዝመጸና ቡይና ሎማ አንቲ ዝቃል ዝፈጥሮ ነገር አለው በኢየሱስ ስም ናይ ዘረባ ሰዓት አለው አካል ለቢሱ ናይ ምምጻእ ጊዜ ድማ አለው እግዚአብሔር ይመስገን ቴንኪው ንጹህ መንፈስ ቻቻቻቻቻቻ هذا سبالله አማን ሎ በቃ አማን ሎ እግዚአብሔር ይመስገን አብዝ ቤት እዚ ከም ኢያሱ በቃ ኒርዳኖስ ዝረግጽ ከልካል ዘበለ መገድ ዝከፍ ሰባለው አብ ጫማይ ኃይልሎ ታቦት እግዚአብሔር ተሰኪሜ ዝኸይ ዝብል መንፈስ ቅዱስ ተሰኪሜ ዝኸይ አነ ቤት አምላኬ አነ ካህን አምላኬ ዝብል ሮሳቲካቶስ ንጹህ መንፈስ ሪቦሳ ፕራዲካታይ ሸፔፔፔፔፔፔ ኢየሱስ ጎይታይ ክብርን አምላክ ሰማይ ይሁን እስከ ናይ ደሞ ኃይል በሉ አብ ቤተሰብ ይጽው አለሁ አብ ዘርእ ይጽው አለሁ አብ አሌተ ይጽው አለሁ በኢየሱስ ስም በሉ ሎማ አንተ በሉ ቤተሰብ ይበሉ እስከ ዝብጆ መልአክ ወጪሎ አያያያያያያ ተበጃው ይኻነና እስራኤል ቅዱስ የሉ እግዚአብሔር ይመስገን በኢየሱስ ስም በትብ ክርስቶስ ኢየሱስ በጃም ህላፍ
ብኾምኡ ብጸጉኡ ይጸድቁ ኢሉ ኢየሱስ ጐይታይ ተበጃዊና ብዝሎ እግዚአብሔር ይመስገን። እስከ እልል በሉ በኢየሱስ ስም። ሎሚ ምሸትና እግዚአብሔር ይመስገን። ጻድቅ ጸልይ ማለት ሃሌሉያ ጂሰስ። ጻድቅ ጸልይ ማለት ሃሌሉያ። ፀሐይ ጠጠው በሊ ዘብል ኃይሊ ካበይ ወፂት ኢልኩምኒ ካብ ጸሎት እዩ። ዋው አታቶም አቦታትና ታሪክ የምሰሪሑ አምላኽ ኤልያስ ብሰከንድ በቃ ምላሽ ይቡ በሐዊ ዝምልስ በእሳት ዝምልስ በኢየሱስ ዝቃል ኃይል ለወ ቅዱሳን ሎሚስ ኖርማል ሰባት አይኮና ንአኹም ዝተንከፈን አምላኽ ዝተንከፈዩ ንአኹም ዝተንከፈ ብብሌን አይን እግዚአብሔር መጺ ማለት ሪካዶሴ አብ አይን እግዚአብሔር ክቡራቲና ቅዱሳን አብ እንት እግዚአብሔር ክብርቲ ክብርቲ ክቡር የበሉ በኢየሱስ በኢየሱስ ሎሚ ጸላይ ክነገር አለው ምንነትና ከም ዳዊት ክነገራለን አትም ህዝብ ይሉ አቤት ይለሞ ክሳማዓስ ይሁም አብ ክልተ ተንክስ ይሉ በኢየሱስ ክርስቶስ ናዝሬታውስ አምላኽ ተኮይኑ ንሱ አምላኽ ይሁን ኑ ድማ ንስዓብ ይሉ አሜን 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 ቅዱሳን ኢየሱስ ጐይታይ እስከ ክረግፍ ዘለው ይርገፍ በኢየሱስ ስም ሎሚ ክወድቅ ዘለው ይውደቅ በኢየሱስ ስም ካብ ህይወትና ክረግፍ ዘለው እስከ ናይ ስሙ ጉልበት ጸውዕዎ ናይ ስሙ ኃይሊ በኢየሱስ ስም ናይ ሟርት ናይ አስማት ናይ ጥንቆላ ዘበለ ቃል ሟርት ዘበለ ቃል አስማት ዘበለ አብ ለዒና ዝተዘርአ ዘበለ አብ ህይወትክ ዝተዘርአ ዘበለ ዝሰማዕክዮ ዘይሰማዕክዮ ማንም አይነት ቃል ሟርት ዘበለ በዚ ምሸት ይፍረስ በሉ እስከ አፍርሶ ሪቫሳ ፕራዲካታሳ እሳት እሳት እንዳውልኩም ጸልዩ እሳት በሉ እሳት በሉ ሐዊ መንፈስ ቅዱስ ናይ መንፈስ ቅዱስ እሳት ናይ መንፈስ ቅዱስ ሐዊ ናይ መንፈስ ቅዱስ እሳት ናይ መንፈስ ቅዱስ ሐዊ ናይ መንፈስ ቅዱስ እሳት ከልካል ከሎ ሴሩ ዘእቱ ሰባቢሩ ዘእቱ ዘህልፍ እሳት ዘጥሕስ እሳት ዘውርስ እሳት በኢየሱስ ስም እዚ ቃል እዚ ስጋ ክለብስ እዩ ራእይ አምላኽ አፈላላይ ክገብር እዩ ራዶ ሴሌቬሳ ማንትሪዳ ባዲጋዶሴ ሌቬሸሌ ፕራዲካዳሳ ማላቫጅላቫ ዞሎቬ ሴሌቬንዳ ራዴ ከደስ የትረሌቬሴ አነ ጸልየ ክትብልየኺ እቲ ህያዊ ናተይ ክትብልየኺ እቲ ሙት ናተይ አይኮንኩን ይብለክለኹ እቲ ህያዊ ናተይ ሪጀክት ብለለኹ ዘይናተይ አይትሃብኒ ክትብልየኺ በኢየሱስ ስም ዝለመንኮ ልማኖዬ ዝቅበል ማንም ዝሃበኒ ገፈጥ መፈጥ አይቅበልኒ ጸሎተዬ ዝቅበል ልማኖዬ ዝቅበል ሪጀክት ብለለኹ ትብሊ ንሱ ዲው አይንሱን አታዝኻ አመጽኒ ልካ ሲልካ ማንም ነገር ካይትቀበልኒኻ በኢየሱስ ስም ልማኖዬ ዝቅበል ዝለመንኮ ዝቅበል ዝለመነ ይረክብ ዝኳኳ ይክፈተሉ ዝደለየ ይረክብ ይሉ ወይ በኢየሱስ ስም ማዳባዳባዳባሶ ኤሬቤዴቤዴቤዴቦሳ ማዲጋዶ ባዲጋዳ ሳታያ ጄፕሬዴ ሴቴኬ ኤረባዲጋዳ ሳታሻታካያ ራዶኮ ፕራዲካታ ሳታያ ሩምባ ሳንታ ካንዶሮ ሶቶ ሸቴ ማንዲቃንዳ ሳቲካቶሳ ሜሌምብራዶ ሴፕራዲካዶሳ ጂፓታካቶ ሴቴ ሪካዶ ሳታ ያላቫሳ I am not normal person በለም አነ ኖርማል ፐርሰን አይኮንኩን ዘሴም ክገብሩ ክዝመጹ I am not normal person በለም አቦታቴ በሐው ሰረገላ ተመንዚያም ናብ ሰማይ ከደም ይብል ሙሴት ባሪ አምላኽ እንታይ ከም ዝወሰደ ይፍለጥኒ መቃብሩ የለና በይ ከም ዝወሰደው አይፍለጥኒ በቃ ጀጋሩና እግዚአብሔር ሰባት እግዚአብሔር ንብረቱ ከክብ ኮሎ ወላ ሬሶ ማይርከብኒ በኢየሱስ አማውቶም ወላ ይፍለይ በኢየሱስ ነገራቶም ህይወቶም ይፍለይ በኢየሱስ በናዝሬቱ በወዱ በኢየሱስ ሄኖክ እግዚአብሔር ወሲዱ ወይ ስለዚህ አይተረክበን እግዚአብሔር ሄኖክ ጸሎት ሰሚሩ ወይ ለማ አንቲ ጸሎት ኪድ ሰምር ጎይታ አብዝሎ ጸሎት ኪድ ሰምር ጸሎት ኪድ ሰምር ጎይታ በዘይ እምነት አደኳን አምላኽ ደስምሮ የለን ጸሎት ኪድ ሰምር ጸሎት ኪድ ስም አብዝሎ እግዚአብሔር ይመስገን Thank you Lord Thank you Jesus Christ ራፓሲካቶ ሴሌፕራዳስ ክወራረደሉ ይበል እና አምላኸ ሃሌሉያ ክወራረደሉ አባይ መጽ ዘሐፍር ክርስቶስ የለም በሊ ባይ መጽ ዘሐፍር ክርስቶስ የለም አነ ደውይለን አምላኸ ከክብሩ ስሙ ከጸውዐ አጋንንት እንዳንቀጥቀጥኩ ክረግጾም ይበል
HIV ካንሰር ሽኮርያ ደም ብዝሒ ክፍወሲ ናይ ሞት ኃይል ክስበሪ ካብ ሆስፒታል ሰባት ነፃ ክወፅየ ካብ ጭንቀት ጸባ ካብ መከራ ሰባት ክወፅየም በለም በኢየሱስ ስም አነ ከለሁ ሞት አይሰርሕኒ አጋንንት ይሰርሕኒ በኢየሱስ ስም እስከ በኢየሱስ ስም በሉ አውጁ ብርሱሁም ናይ ጀማዓ ይትክበሩት ክርስትና አነ ንክርስቶስ ከክብሩ ይበሉ አነ ክርስቶስ ከክብሩ አነ ነትመድሃኔ ከጸውዕ ይበሉ ማይ ጂሰስ ዝብሎ አምላኽ አሎ በሉ ማይ ጂሰስ ዝብሎ ጎይታ አሎ በሉ ከጸውዕ አብ ቤተይ ክጽዋዕ አብ ህይወተይ ክጽዋዕ አብ ናብራይ ክጽዋዕ ኢየሱስ ጎይታይ ደቅ ሰባት ካብ ብርሃን ጸልማ ስለዝመረጹ ካብ እግዚአብሔር ስለዝረሓቁ ንአምላኽ ከጸውዕ ወይ ከአሉን ኢየሱስ ጎይታን አምላኽን እቲ በብርሃን ዝመላለስ ግን ብርሃን ስለዝፈቱ ነገሩ ሁሉ በብርሃን ይዝግለጽ ይለዋ ደቅ መዓልቲና በብርሃንና እንመላለስ ቅዱሳን አሜን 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 ጂሰስ ቴንክ ዩ ሎርድ ቴንክ ዩ ጂሰስ ክራይስት አብዚያ ጸልማት ዝፈቱ አይመጸናኒ ደቅ ብርሃን ጥራይም ዝእከቡ ዚያ ብርሃን ዝኾኑ በቃ መብራሃቶም እንዳወሰኹ ዝኸዱ እቲ በመዓልቲ ክስልጥን ዝተዓደለ ብርሃን ንሱ አቢ ይልዎ በቃ ናይተሃደ ብርሃን እሲ ኮኸብ ካብ ኮኸብ ይበልጽ ይልዎ ምክንያቱ ተዓብ ብርሃን በመዓልቲ ክስልጥን እግዚአብሔር አሰልጢንዎ ማለት እቲ ንእሽተይ ብርሃን ድማ ብለይቲ ክስልጥን ገይርዎ ማለት ስለዚህ ክብሪ ኮኸብን ተሃደ ኮኸብን ይፈላለይ ይልዎ ስለዚህ ናብራና ድማ በመጠነት ብርሃን አውሽጥና ዘሎ በመጠነት ምስ ክርስቶስ ዘለና ናብራ ይፈላለይ ቅዱሳን ሆሊ ስፒሪት ምሳናይ ንጹህ መንፈስ ምሳናይ ሃሌሉያ እስከ አሜን በሉ ቅዱሳን እስከ እልል በሉ ቅዱሳን ጂሰስ ዛትስ ዋይ በቃ ማጂካዶስ ናይ ጀማዓት መስለም ክርስትና ሰብተምል ይሰባሎ ብለካ ኣብ ውሽጡ ግን ክርስቶስ ዘየለ ተጣራጣራ ይዘሎ ዘመን እዚ ዝጠራጠርከ አገለ ይቀበልኝ ለዋ ኢየሱስ ጎይታን አምላኽኒ እስከ ኢየሱስ ጎይታ ይበሉ ሃሌሉያ ራዲካዶስ ሴሌብሬዴሽ ራሳታ ካያላባስ ሊቫሳ ፕራዲካትራ ላባስ ማላባጅ ላባስ እስከ ተቀቢለ ይበሉ ሎም ምሸት በሉ እስከ ጸሎተይ ተቀቢለ በረከተይ ተቀቢለ ልማኖይ ተቀቢለ በኢየሱስ ስም ጸሎተይ ተቀቢለ ይበሉ ልማኖይ ዘበለ ተቀቢለ ይበሉ ከም ዘይ ተቀበለ ይበሉ እስከ አይከውንን ይበሉ በኢየሱስ ስም ራዶ ሴሌፕራዳየ ሪቮሳታ ያላባስ ኢየሱስ ጎይታይ ሃሌሉያ ክብርና አምላኽ ሰማይ ይሁን አሜን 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 ከም ዝንሕና ንጽልዮ ዘለና አጋንንት ኻጽሎት አለው ማዓስየም ጽልይትልኩም ንስኻትኩም ምስ ደቀስኩም ብለይትየም ድዘርኡልኩም ኢሉ ስለዚህ ጎይታ ዝማዓት ደአ ተዘሪኡ ምስ በልወሲ እስኻትኩም ምስ ደቀስኩም ጸላኢ ለይቲ መጽዩ እንታይ ገይርልኩም ዘሪኢልኩም ኢሉ ስለዚህ ክድቅስ ከለኻ በሰላም ይኻ ደቂስካ ንግሆ ክትስኸለኻ ሕቆይ ትብል እግረይ ትብል ገንዘበይ ትብል ስራሕ ተሰጊገ ትብል ገለ ኮይነ ትብል እንታይ ምስ ኮነይ ዛበር ዝተመስገነ ይሁን ብለይቲ ድዘርኡለው ንሕና ንስኻትኩም ግራት ኢና እግዚአብሔር ይመስገን ስለዚህ ዓለም ከአ ግራት ያ ንሕና ክንዘርእ አላለና ኢየሱስ ጎይታን አምላኽ ሰብ ዘርኦይ ዝዓጽድ አሜን ቅዱሳን ስለዚህ እስከ ናይ ምድረ በዳ ናይ መቃብር ናይ ጥንቆላ ናይ ዛዕጎል ናይ ኪታብ ናይ ፍንጃል መንፈስ በኢየሱስ ስም ይፍረስ በሉ እስከ እዚ ምድሪ ቀሊል ከይመስለኩም ህንዳውያን ኣብዚኦም ዘለው ጃኪስታውያን ኣብ ዘለው ቻይናውያን ፊልጵያውያን ናይ ዓለም ሙሉእ መሰውዒ ዘለው ኣብ በቤቶም መዓተ ኣማልክቲ ዘለዎ መሊኦም እዮም ነናቶም ጥንቆላ ነናቶም ድግምቲ ነናቶም ኣምላኽ ኣብ በቤቶም ኣለዎም መስዋዕት የቅርብሉ እዮም